ሬድዮ ኤረና። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ እውን ዕዱም ኣሎኒ። ዕዱመይ ዳንኤል ጋርዛ ይበሃል፣ ካብ ዓዲ እንግሊዝ እዩ። ንሱ ብዛዕባ ነብሱ ከላልየኒ ዕድል ክህቦ እየ መጀመርታ። ድሕሪኡ ሎማዓንቲ ነካይዶ ዕላል ንነዊሕ ዓመታት ብሓደ ኣንግል ጥራሕ ክግለጽ ዝጸንሐ፣ ብፍላይ ኣብ ደገ ማለት እዩ፣ ዛዕባታት ኣለና። ልክዕ ንምዝራብ ብዙሕ ዛዕባታት ኣሎ ብሓደ ኣንግል ጥራሕ ክረኣን ክግለጽን ዝጸንሐ። ሕጂ ካልእ ኩርናዕ ናይቲ ክግለጽ ዝጸንሐ እንታይ ይመስል፣ እንታይ እዩ እቲ ሓቂ፣ ካብቲ ኣብቲ ቦታ ዝነበረ ክንሰምዖ ኢና። እሱ ድማ ኣብ ሳዋ ብዛዕባ ሃገራዊ ኣገልግሎትን ማእከል ስልጠናን ሳዋን ዝነበረ ሃቐናታቱ፣ እቲ ዕላማታቱ፣ እቲ ድሌታት፣ እቲ ፍልስፍና ብሓፈሽኡ እንታይ ይመስል ነይሩ ክንብሎ ኢና፣ ክንሪኦ ኢና። ኣጀማምርኡን ዝተኾልፈሉ ኣገባባትን ዝተኾልፈሉ መንገድታትን ከዓ ክንድህስሶ ኢና። ኣበይ፣ መዓስ፣ ብኸመይ እዩ ናብዚ ደረጃ ወሪዱ ክንሪኦ ኢና። እቲ ክመጽእ እንደልዮ ሕጋውን ዲሞክራሲያውን መንግስቲ ኸ ከመይ ክርእዮን ክሕዞን ከም ዘለዎ ናቱ ርእይቶ፣ ናቱ ከም ዜጋ፣ ከም ኤርትራዊ ግዱስ ዜጋ ዘለዎ ሰናይ ትምኒትን ዘለዎ ሓሳባትን ከካፍለኒ እውን ዕድል ክህቦ እየ። ንምዃኑ ሳዋን ኣብ ሳዋ ዝስልጥኑ መንእሰያትን ስብእና ሃኒጾም ድዮም ዝወፁ ዋላስ ስብእንኦም ኣጥፊኦም ዝብል እውን ርእይቶ ከካፍለኒ እዩ። ኣብዚኦምን ካልእ ዛዕባታትን ክንትንክፍ ኢና። ሓፈሻዊ ግን ኣብ ሳዋን ማእከል ስልጠና ሃገራዊ ኣገልግሎት ዝነበረን ዘሎን ዝምልከት እዩ እቲ ናይ ሎማዓንቲ ዛዕባና። ስለዚ ዳንኤል ጋርዛ፣ እስከ መጀመርታ ድሕረ ባይታኻ ቁሩብ ኣላልየኒ፣ ምስ ሰማዕቲ እውን ተላለ፣ ነቶም ናብ መደበይ ዝከታተሉ ማለት እዩ። ኣብ ካልእ ቅድሚ ሕጂ ምስ መምህር መኮነን ተስፋይ ዘዳለዎ ቀሪብካን ርእይቶኻ ሂብካን ምንባርካ ዝክር እየ፣ ብዛዕባ ናይ ተጋዳላይ መስፍን ሓጎስ መጽሓፍ ማለት እዩ። ኣብ ናይ ደሃይ ኤርትራ እውን ቀሪብካ ምንባርካ ነጊርካኒ፣ ግን ኣብ ራድዮ ኤረና ንመጀመርታ ግዜ ቀሪብካ ኣለኻ እሞ መን ኢኻ? ድሕረ ባይታኻ ቁሩብ ምስ ሰማዕቲ ክትላለ። የቐንየለይ ሽሻይ፣ ነዚ ሕቶታትካ ንክምልስ ከም ኣገዳሲ ሰብን ሓበሬታ ዘለዎን ጌርካ ምቕራብካ፣ ንስኻ ብዕድመ ካባይ ኣዚኻ ዝነኣስካ ኢኻ፣ ግን ኩሉ እቲ መደባትካ ክሪኦ ከለኹ ምናልባት እቲ ናትካ ትወስዶ ዘለኻ ኣንግል ካብቲ ክርዳእኒ ዝኽእል ነገራት እዩ። ስለዚ ምናልባት ከተባብዓካን ነቲ ትሰርሖ ዘለኻ ስራሓት ደገፍ ንክኸውን ኢለ ነዚ መደብካ እምበር 10 ግዜ ኣብ ሚድያ እናመጻኻ ምዝራብ ምናልባት ነዚ ህዝቢ ክሰልችዎ ይኽእል እዩ። ግን ኩሉ ግዜ ዝሓሸ ሓበሬታ፣ ዝሓሸ ኣረኣእያ ወይ ካልእ ኣንግል ክመጽእ ከሎ ኩሉ ግዜ እንታይ እዮም ዝብሉ እዞም ጸዓዱ፣ ኩሉ ግዜ ጽቡቕ ግበር፣ ሽዑ ካብኡ ዝጽቡቕ ምስ ፈለጥካ ከዓ መይዝካ ከዓ ነቲ ጽቡቕ ሓድሽ ከዓ ሰዓቦ ብሉ። ስለዚ ተገይሩ ነይሩ ቅድሚ ሕጂ ዘረባታት እሞ ኣብኡ ጠጠው ዝብል ኣይኮነን። ስለዚ እዚ ትገብሮ ዘለኻ ንስኻ ይኹን ካልኦት ከማኻ ዝኣመሰሉ መንእሰያት ዝነኣድ እዩ። ቀጽሎ። ብዝኾነ ብዛዕባ ሽመይ ድሕረ ባይታይን ሕጽር ዝበለ መግለጺ ክገብር፣ ምክንያቱ ኩሉ ግዜ እንድሕር ደኣ ኣብቲ ሳይበር ስፔስ ኣትዮም ሰባት ብቐሊሉ ክረኽብዎ ስለ ዝኽእሉ። ግን ከየንውሓልካ ዳንኤል ገብረስላሴ ጋርዛ እየ ዝበሃል። ግን ብሽም ኣብዛ ዓዲ እንታይ እዮም ዝብልዎ፣ ሰርነይም ገለገለ ክበሃል ኢሉ ናይ ኣባሓጎኻ ሽም ገለ ብገለ ኣጋጣሚ ምስ ከደ ሓንሳብ ብሽዑ ዳንኤል ጋርዛ ኮይኑ ማለት እዩ። ኣብ ኣስመራ ተወሊደ፣ ኣብኡ ዓብየ፣ ኣብ ሃይ ስኩል ከለኹ ናብ ህዝባዊ ግንባር ሓርነት ኤርትራ ተሰሊፈ፣ ብ1984 ኣብ ቤት ትምህርቲ ባርካ ዝበሃል ኣብኡ እንዳተማሃርኩ ከለኹ ማለት እዩ። ገና 11th ግሬድ እየ ነይረ፣ 10th ወዳእኩ ማለት እዩ። ካብኡ ኣብ ሜዳ ከም ኣባል ታዕሊም ኮይነ መጀመርያ ተመዲበ። ብድሕሪኡ ናብ ግንባራት ከም ኦፕሬተር ኮይነ፣ ብድሕሪኡ ከዓ ናጽነት ኮይኑ ብኡ በታ ዝሓዝኳ ስራሕ ናይ ሞርስ ኮድ ኦፕሬተር እየ ነይረ። ብመገዲ ዓረብ ሮዕ ገይረ ከዓ ንኣስመራ ዕለት 24 91 ኣስመራ ኣትየ። ብኡ ኣስመራ ግን ኣይሓደርና ባዕልና፣ ባርካ ሓሊፍና። ብኡ ቢልና ከዓኒ ትምህርቲ ንኣስመራ ዩኒቨርሲቲ ሓሊፈ። ኣስመራ ዩኒቨርሲቲ ሓደ ዓመት ምስ ተምሃርና ተጋደልቲ ይመሃሩን እዮም ተባሂሉ ወፂና። ግን ኣጋጣሚ ካልእ ናይ ሚሊተሪ ኣካዳሚ ኮርስ ነይሩ። ቀዳማይ ዲግሪ ንግሪክ ምስ ካልኦት ኣሕዋት ናብኡ ከይደ። ካብኡ ተመሊሰ ንሳዋ ከም ከም ኣባል ናይ ቤት ትምህርቲ መኮንናትን ሓላፊ ናይቶም ሕፁያት መኮንናትን ኮይነ ክሳብ 2001 2002፣ ምክንያቱ ኣብ መርዓ ገለ ነይሩ መንጎ። ድሕሪኡ ካብ 2002 ክሳብ 2004 ከዓ ማስተርስ ዝገብር ንሳውዝ ኣፍሪካ ከይደ። ምስ ተመለስኩ ከዓ ናብቲ ዝነበርክዎ ናይ ሳዋ ቦታ ተመሊሰ ብዝለዓለ ደረጃ ጆይንት ሚሊተሪ ኣካዳሚ ዝበሃል ነተን ሓይልታት ውግእ ብምሉአን ዘጣመረ መፅናዕቲ ይግበር ነይሩ። እታ ናይ መጀመርያ ፅሕፍቲ እውን ከም ቀንዲ ኣዳላዊ ኮይነ ሓደ ቪዥን ስቴትመንት ብዛዕባ እቲ ጆይንት ሚሊተሪ ኣካዳሚ ኣድላይነቱን ብኸመይ ክትግበር ይኽእልን ሓደ ኮምፓራቲቭ ስታዲ ካብ ናይ ዝተፈላለያ ሃገራት ወረቓቕቲ ብምውሳድ ብፍላይ ከዓኒ ምስ ኩነታትና ብዝተኣሳሰር ከዓ ናይ እስራኤል ከዓ ከም ሓደ ዶግማ ንዕኡ ከም መወከሲ እውን ከም ሕጥቦ ተፃሒፉ ሓደ ናይ 100 ገፅ ዝኸውን ወረቐት ኣቕሪብና ንፕረሲደንት ዘሎ ሕጂ ንዕኡ ከም ዝወሃብ ተገይሩ ማለት እዩ። ስለዚ ኣብ ከሚሳት እየ ዝነጥፍ ነይረ ክሳብ 2009። 2009 ሽዑ ካብ ኤርትራ ወፅየ ካብ ምዕጥር ማለት እዩ። ብእግረይ እየ ንሱዳን ከይደ። ካብኡ ግን ኣይቀፀልኩን፣ ኣይከኣልክዎን እቲ ናይዞም ናትኩም ዕድመ ማለት እዩ። ካብኡ ግን ብወረቐት ናይ ሕጋዊ ወረቐት ገይረ ካብ ሱዳን ከዓ ንዓዲ እንግሊዝ ኣትየ ኣብ ዓዲ እንግሊዝ ይነብር ኣለኹ ማለት እዩ። ሕጂ እቲ ሃገራዊ ኣገልግሎትን ማእከል ስልጠና ሳዋንሲ እቲ ናይ ኣጀማምርኡ ዕላማ ከመይ ነይሩ? ስለምንታይ እዩ ተጀሚሩ? ማለት ብዙሕ ክበሃል ዝፀንሐ ኣሎ። ሃገራዊ ኣገልግሎት ኣገዳሲ እዩ ንሃገር ንውሕስነት ዝብል ዝኾነ ሰብ ክብሎ ዝኽእል ዘረባ ኣሎ። በቲ ካልእ ሸነኽ ከዓ እዚ ሃገራዊ ኣገልግሎት እዚ መንእሰያት ኣብ ግዱድ ዕስክርና ኣእትዩ ንዓመታት ብዘይ ገደብ፣ ገደብ ኣልቦ ሒዙ ንሃገር እውን ጅሆ ሒዝዋ ዘሎ እዩ ዝብል ኣሎ። ሕጂ እዚ እቲ ውፅኢት እዩ፣ ደሓር ዝመፀ ውፅኢት ንሪኦ ዘለና እሞ ኣብ ባይታ እውን ዘሎ ሓቂ እዩ። ግን እቲ መበገሲ እቲ ሃቐና እንታይ ነይሩ? እቶም ሓሳብ ዘምፅኡ ስለምንታይ እዮም ነቲ ሓሳብ ኣምፂኦሞ? እንታይ እዩ ነይሩ እቲ ናይ መጀመርታ ሃቐና? ኩሉ ግዜ እቲ ሓበሬታ ንሓደ ነገር ክትህብ ከለካ በቲ ዘለካ ካፓሲቲ እንድሕር ደኣ ገሊፅካዮ ሓደ ኩርናዕ ይኸውን ማለት እዩ። ብኡ ጥራይ ክገልፆ ዝኽእል ኣነ ኣብቲ ናይ ምውሳን ቦታ ናይቶም ወሰንቲ ኣካላት ቦታ እውን ስለ ዘይነበርኩ ምናልባት ነቲ ሰማዒ እውን ከይደናገር ብደረጃ ኣይኮይነ ግን ነቲ ዝፈልጦ ክዛረብ ተኮይነ ኣብ ካልእ ፅሑፋትን ኣብ ዝተሰነደ ኣካላትን ብፍላይ ከዓ ኣብዚ ዳሕረዋይ ከማን ብሕጂ ብዝሓሸ መንገዲ ኣብቲ ናይ መፅሓፍ እዛ ሕጂ ንዛረበላ ዘለና ኣብዚ ቀረባ ግዜ እዛ ሪክሌም እትብል ናይ መስፍን ሓጎስ ኣብኡ እውን ተገሊፁ ኣሎ። ኣብ ካልእ ፅሑፋት እውን ኣሎ። እሱ ጥራይ ዘይኮነ ግን ሃገራዊ ኣገልግሎት ብሓደ ሃገር ምናልባት ንእሽተይ ድሕረ ባይታ ኣብ ሙሉእ ዓለም ዘሎ ኣካይዳ ናይ ሃገራዊ ኣገልግሎት ብፍላይ ከዓ ነቲ ወተሃደራዊ ክፋል እንተ ደኣ ቁሩብ ጥቕስ ኣቢልና እቲ ዝበሃል ዘሎ ካብ ሃውሪ ዝተላዕለ ወይ ኣባና ጥራይ ዝተገብረ ከም ዘይኮነ እውን ክሕግዘና ይኽእል እዩ። ኣብ ሙሉእ ዓለም ብዙሓት ሃገራት ካብ ነዊሕ ግዜ ትሒዘን ብፍላይ እተን ቀዋሚ ሰራዊት ምዱብ ቀዋሚ ሰራዊት ከሰልፋ ከም መደብ ዘይሓዝኦን ከም ኣሰስመንት ገይረን ናይቲ ዘለወን ኩነታት ናይ ቁጠባ ክኸውን ይኽእል፣ ናይቲ ዘለወን ሓፈሻዊ ናይ ትረት ኣብቲ ከባቢአን ዘሎ፣ ገሊአን ኣብ ከባቢ ምስ ዶባተን ይኹን በቲ ዝቕመጥኦ ጂኦግራፊያዊ በሎ ወይ ካልእ ኤትኒካዊ በሎ ወይ ካልእ ናይ ደገ ፅልዋ ይኹን ናይ ቁጠባ ይኹን ናይ ፀጋታት ክኸውን ይኽእል፣ ኣብ ቀፃሊ ረፅሚ ዝግባራ ዝርከባ ሃገራት ኣለዋ። ገሊኣተን ከዓ እንተ ደኣ ኣስተብሂልካለን ኲናት ሰሚዕናለን ዘይንፈልጥ ሃገራት ከዓ ብዙሓት ኣለዋ ኣብ ዓለም። ሕጂ ይገርመካ እዩ፣ ኣብ ገሊኡ ሃገራት ከምዚ ሕጂ ንሃና ቀርኒ ኣፍሪቃ ዘለናዮ ዕረፍቲ ዝበሃል የለን። ኩሉ ግዜ እቲ ዘለናዮ ከባቢ ናይ ቀይሕ ባሕሪ ወሽመጥ ኣብ መንጎ ሚድል ኢስት ብፍላይ ከዓ ምህላው እስራኤል ኣብቲ ከባብን ንሕና ከዓ ኣብዚ ዘለናዮ ከባቢ ነቲ ቀይሕ ባሕሪ ናይ ምቁፅፃር ምስኡ ከዓ እዚ ናይ ኣብዚ ከባቢ ዘሎ ናይ ኣዕራብ ኣንፃር ኣሜሪካ ከም ትረት ዝርእይዎ ነዚ ናይ ዓረብ ዓለም ከዓ ኩሉ ሻዕ እቲ ረፅሚ ከዓ ኣሎ ማለት እዩ። ስጋዕ ግብፂ በሎ ዋላ ክሳብ ባብ ኤል መንደብ ዘሎ ከባቢ። ሕጂ ኣብ ከምዚ ኩነታት ኣብ ግምት ኣእትየን ብዙሓት ሃገራት መምስ ኩነታተን ገሊኣተን ነቲ ፖሊሲ ናይ ሃገራዊ ኣገልግሎት ከም ቅቡል ይወስድኦ፣ ገሊኣተን ግን ብምዱብ ሰራዊት ናይ ምግባር ባህልን ኣካይዳን ዝፀንሐን ማለት እዩ። ሕጂ እዚ ናቱ ፕሮ ናቱ ታሽሙን ኣለዎ፣ ነናቱ ፅቡቕን ነናቱ ሕማቕን ኣለዎ። ንኣብነት ኣብዚ ቀረባ ግዜ ዓዲ እንግሊዝ ንነዊሕ ዓመታት ገዲፎሞ ዝነበሩ ንኸተኣታትውዎ ንድሕሪት ይምለሱ ኣለዉ ማለት እዩ። ምክንያቱ ነቲ ቋሚ ሰራዊት ሳስተይን ክገብርዎ ስለ ዘይከኣሉ ማለት እዩ፣ ነቲ ቁጠባ ናቱ ማለት እዩ። ሓደ ባይ ዘ ወይ በዛ ኣጋጣሚ ካብቲ ዝበዝሐ ባጀት ናይ ብዙሓት ሃገራት እቲ ዝበዝሐ ክፋል መብዛሕትኡ ግዜ ኣብ ምክልኻል እዩ ዝሃልኽ። ሕጂ እዘን ዓበይቲ ሃገራት ብመጠን እቲ ዘለወን ተልእኾታት በሎ፣ ፖለቲካዊ ናተን ጥሙሓት በሎ፣ ብመጠን ከዓ እቲ ወታደራዊ ኣካይደአንን ኣሰራርሓትን ዓብን ንእሽተይን ይኸውን ማለት እዩ። ብኡ መጠን ከዓኒ እዚ ንብሎ ዘለና ነገር ተፀላዊ ይኸውን ማለት እዩ። ስለዚ እተን ቀደም ነይረንኦ ዝገደፍኦ ንድሕሪት ዝምለሳ ኣለዋ። ገሊአን ብኡ ጥራይ ዝነባበራ ከም በዓል ስዊዘርላንድ ኣለዋ። ኣብ ገለ ሃገራት ከዓኒ ፍርቁ ምዱብ ጌርካ እቲ ዝበዝሐ ከዓኒ ብሃገራዊ ኣገልግሎት፣ ንኣብነት ግሪክ ትበሃል ሃገር ንሕና ዝተምሃርናሉ እቲ ሚሊተሪ ኣካዳሚ ብምሉኡ እቲ ሰራዊት 99 ካብ 100 እውን በሎ ብጀካ እቶም ኦፊሰራት ነቲ ሰራዊት ዘማእክልዎን ከም ማልቲፕላይንግ ፋክተር ኮይኖም ዝምእዝዝዎን እቲ ካልእ ሰራዊት ብምሉኡ ኣብ ሃገራዊ ኣገልግሎት እዩ ዝምልከት። እሱ ሕጂ እንታይ ፀገማት ኣለዎ፣ እንታይ ፅቡቅ ኣለዎ፣ ምስቲ ናተን ቁጠባ ምስ ናህና ስለ ዘይዳረግ ምናልባት ክንዛረበሉ የፀግመና ይኸውን። ግን ተመሳሳልነት ኣለዎ፣ ዘይመሳሰል ነገር ኣሎ። ኣብ ኤርትራ ክንምለስ ተደኣ ኮይና ነቲ ዘረባ ክነሕፅሮ ግን ኣብ ኤርትራ በቲ ኣብ 94 ከባቢ፣ 93 ከባቢ ካቢነ ሚኒስትራት እዮም ተኣኪቦም ነዚ ውሳነ እዚ ክወስዱ ተሰማሚዖም ማለት እዩ። ሕጂ እንታይ ኢና ክንጋገ ዘይብልና ኩሉ ግዜ፣ ንምንታይ እዩ ተገይሩ ንዝብል ሕቶ እቲ ዝገበረ ኣካል፣ እቲ ዘበገሰ ኣካል ጥራይ ዝፈልጥ። ምክንያቱ ኩሉ ግዜ ዓበይቲ ነገራት ክግበር ከሎ እንታይ ኢና ንርኢ ንሕና? እቲ ሄድላይን ኢና ንርኢ። ሄድላይን እንታይ ዝብል? ኣድላይነት ናይ ሃገራዊ ኣገልግሎት፣ ሃገር ንምክልኻል፣ ዳግመ ህንፃ፣ ገለ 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 ዝበሃል ነገራት ይመፅእ ማለት እዩ። ብጀክኡ ብድሕሪት ክኸይድ ዝኽእል ጥሙሕ ናይቲ መንግስቲ ግን ክህሉ ይኽእል እዩ። ስለዚ ንሕና ሕጂ ኩሉ ግዜ ኣት ፌስ ቫልዩ ኢና ክንዛረብ ማለት እዩ። በቲ ንፈልጦ ኢና ንዛረብ። በቲ ድሕሪት እንታይ ነይሩ፣ ንምንታይ ተገይሩ፣ ምናልባት ብገለ ክንእምት ንኽእል ንኸውን። ሕጂ በቲ ክውን ነገር ርኢና፣ እቲ ንነዊሕ ዓመት ብድሌቱ ከገልግል ዝፀንሐ ተጋዳላይ ብዕድመ እውን ፅባሕ ንግሆ ኣሪጉ ሃገር ክከላኸለሉ ዘይክእል እንተ ደኣ ኮይኑ ናይ ግድን ኢኻ መተካእትኡ ካብ ህዝቢ፣ ህዝባዊ ሰራዊት ማለት እዩ፣ ምስቲ ፖሊሲ ናይ ህዝባዊ ግንባር እውን ስለ ዝኸይድ መተካእታ ክትገብር ሕማቕ ነይሩ ክትብሎ እውን ኣይትኽእልን ኢኻ። በዚ መንፅር ተራእዩ መጀመርያ ነቲ ዝፀንሐ ሰራዊት ንምትካእ ብኡ ኣቢሉ ከዓ ንሃገራዊ ህንፃ ክኸውን ዝኽእል ሓይሊ ንምቋም ክትጥቀመሉ ትኽእል ኢኻ። ብጀካ እዚ ግን ካልእ ፖለቲካዊ ኣድላይነት እውን ኣለዎ። ኣብ ካልእ ሃገራት እንተ ደኣ ኣስተብሂልና፣ ወላ ኣብኡ ጥራይ ዘይኮነ እውን ኣብ ብዙሕ ፅሑፋት ናይ ህንፀት ሃገር ወይ ኔሽን ቢልዲንግ ዝበሃል ሓደ ካብቲ ዓበይቲ መሳርሒታት እዩ ሃገራዊ ኣገልግሎት። ንኣብነት ከምቲ ንሕና ክንዛረብ ዝፀናሕና ሕጂ ኣነ ብዙሓት ኣብ ሜዳ ዝፈለጥኩም ሰባት ዓዶም ይኹን፣ ኤርትራውያን ደኣ ይበሃሉ እምበር ዓዶም ይኹን መበቆሎም ይኹን ከም ሰባት ኣብ ኤርትራስ ኣለዉ ድዮም የለውን ሓሲበዮም ዘይፈልጥ ሰባት ኣብ ሜዳ ስለ ዝወለድኩ ረኺበዮም ማለት እዩ። ንባዕለይ ኣብ ኣስመራ ተወሊደ፣ ኣብ ኣስመራ ዓብየ። እቲ ስድራይ ዝመፁሉ ዓዲ መበቆል ዝበሃል እውን ንሶም ከይተረፉ ኣብ ኣስመራ ተወሊዶም ክነሶም ግን ዓዲ ኣለካ ኩልኻ። ሕጂ ካብቲ ዓድኻ ዝመፅእ፣ ካብቶም ስድራኻ ዝመፅእ ሰባት ካብቲ ከባቢ ኣስመራ እዩ፣ ብዙሕ ርሑቕ ኣይኮና ዓድና። ሕጂ ብጀክኦም ካልእ ሰብ ንክፈልጥ ዕድል ኣይነበረን፣ ድሕር ደኣ ብካልእ ኣጋጣሚ እንተዘይተገይሩ ማለት እዩ። ስለዚ ነቲ ሃገር እውን ነንሕድሕዱ ከተፋልጦ፣ ነቲ መንእሰይ ብሓባር ብዛዕባ ስፍሕ ዝበለ ካብቲ ከባቢኡ ወፂኡስ ብዛዕባ ሰፊሕ ከባቢታት ናይቲ ሃገሩ ንክሓስብ፣ ንክላለ፣ ምስ ገፅ መሬት ይኹን ምስ ህዝቢ ይኹን ምስ ባህሊ ናይ ሃገሩ ንክላለ እውን ዓብዪ ተራን ዓብዪ ኣገዳስነትን ኣለዎ። ስለዚ ኣብ ህንፀት ሃገር እውን ሃገራዊ ኣገልግሎት ኣዝዩ ኣዝዩ ኣገዳሲ ነገራት ኣለዎ። ስለዚ ነዚ ኩሉ ብግምት ኣእቲኻ ርኢኻ ክትሪኦ ከለኻ ነዚ ሓሲቦም እንተ ደኣ ገይሮሞ ኮይኖም ፅቡቕ ሓሳብ እዩ፣ ቅዱስ ሓሳብ እዩ ነይሩ ክብል ይኽእል ማለት እዩ። ሕራይ፣ ኣብ ሳዋ ንነዊሕ ዓመታት ከም ዝነበርካ ስለ ዝተገንዘብኩ፣ ናይቲ ቦታ ምምራፅን ኣብቲ ቦታ ዝነበረ ኣተሓሕዛን ከ ብመንፅርቲ ዝተሓስበ ልክዕ ነይሩ ዶ? እቲ መንእሰይ ብዝግባእ ኣተሓዝ ነይሩ ዶ? ሕጂ ናትካ ርእይቶ እዩ፣ እዚ ኩሉ ተመክሮ ምስ ቀሰምካ፣ ምስ ወፃኻ እውን ዘሎ ዘጠናቐቐ ማለት ናይ ኩሉ እኩብ ድምር ርእይቶኻ እየ ክቕበል። እቶም መንእሰያት ብግቡእ ተሓዝ ነይሮም ዶ? ነቲ ዕላማ ትብለኒ ኣለኻ፣ ንሃገር ጥቕሚ ስለ ዘለዎ። ግን እቲ ሰብ፣ እቲ ዜጋ ክተሓዝ ነይሩ ዶ ብግቡእ? ከዓ ካልእ ብናይ ሰብኣዊ መሰላት ዓይኒ ክረአ ከሎ ግቡእ ኣተሓሕዛ ከም ዘይነበረ ይግለጽ እዩ። ብውሽጢ ኸ ከመይ እዩ ናትካ ርእይቶ? እዚ ብዝተፈላለየ ደረጃታትን መልክዕን ልክዕ ከምዚ ንሽጉርቲ እናቐረፍካ በብሓደ ትሪኦ፣ ከምኡ ክትሪኦ እዩ ፅቡቕ። ምክንያቱ እቲ ልክዕ ክመፅእ ተደኣ ኮይኑ ዝተፈላለየ ደረጃታትን ኣካላትን ኣለዉ። ኣብ ዝኾነ ሃገር ይኹን ኣብ ትካል ይኹን ኣብ ገለ ላዕለዎት ኣዘዝቲ ኣለዉ። እቶም እቲ ሃገር ብመሰረቱ እቶም ኤክዚኪቲቭ ፓወር ናይቲ ሃገር ልክዕ ካብቲ ፕሬዚደንትን እቶም ኣብ ምክልኻል ዘለዉ ዓበይቲ ሓለፍትን፣ ካብኡ እቶም ጀነራላት ኣለዉ፣ ካብኡ እቶም ኮሎኔላት ኣለዉ። ከምኡ እንዳበለ ስጋዕ ታሕቲ ይወርድ ክሳብ ተን ምግብና ዝሰርሓ ደቂ ኣንስትዮ፣ እቶም ኣገልግሎት ካልኦት ዝህቡ ሰባት እውን ኣብ ግምት ኣእቲኻ ክትሪኦ ትኽእል ኢኻ። ሕጂ ከምቲ ኩሉ ዓንዲ ቀዲምና ንብሎ ነበርና፣ ንምንታይ ዕላማ እዩ ተገይሩ እንድሕር ደኣ ኣጸቢቕካ ዘይፈሊጥካዮ፣ ነቲ ድሕሪኡ ዝመጽእ ነገራት ዳርጋ ክተናኽፎ ከለኻ ክትጋገ ትኽእል ኢኻ። ንኣብነት እንታይ ነይሩ፣ ሓደ ኩሉ ሻዕ ክንርስዖ ዘይብልና፣ ኤርትራስ ኣብታ ደረጃ ዝነበርናያ ግዜ ክንድኡ ዓቕሚ ብሓደ ደረጃስ የድልያ ነይሩ ዶ ኢልና ክንሓትት ንኽእል ኢና። ለጅትመት ሕቶ እዩ። ከምኡ ዓይነት ሰራዊት ከ ወይ ከዓ ከምኡ ዓይነት ሎጂስቲክስ ዘድልዮ ዓቕሚ ከ ክንገብር ዓቕሚ ነይሩና ዶ? ካልእ ቀዳምነታት ናይ ቀዳምነታት ከ ነይሩ ዶ ኣብቲ ሰዓት እቲ እንድሕር ኢልካ፣ ነዚ ኩሉ ግምት ኣእቲኻ ብዙሕ ማለተይ ነንሕድሕዱ ዝጋጮ መልስታት ኢኻ ትረክብ። At the same time ግን እንታይ ኣሎ፣ ሓደ ሓደ ፀገም ዘምፅእ ዘሎ ዳሕራይ ድሒሩ እውን ዝመፅእ the end justifies the means ዝብልዎ፣ እቲ ድሕሪኡ ዝተገብረ ኩነታት ልክዕ ነዚ ዝተገብረ ግዳይ ከም ሓደ ክውን ወይ ከዓ ለጅትመት ክገብሮ ዝፈተነ ዓቕሚ እውን ነይሩ እዩ፣ ዘረባ ነይሩ። እዚ ተነይንገብር ነርናስ እዚ ሃገር ኣበይ ምኣተወት ነይራ ዝብል ዘረባ መፂኡ። ስለዚ ምናልባት ሕጂ ብደገ ንዝርኢ ሰብ ነዚ ነገር እዚ ልክዕ ክተረድኦ እቲ ዝኣክል ዳታን ዝኣክል ዝነበረ ኩነታትን ናይ ካልእ ረቋሒታትን ኣብ ግምት ኣእቲኻ እንተዘይገሊፅካዮ ነቲ ነገር ብልክዕ ክትርድኦ ኣፀጋሚ እዩ። እንታይ እየ ክብል ደልየ? ንኣብነት እቲ ኩናት ዝተገብረሲ ኣድላይ ነይሩ ዶ? ወይ እቲ ኩናት ዝተገብረስ ልክዕ ድዩ ነይሩ ክትብል ትኽእል ኢኻ። ግን 98 ጥራይ ዝረኣየ ሰብ ወይ 97 ዝረኣየ ሰብ ከምዚ ንሕና ክንገልፆ ንደሊ ኣብ ሃገርና ማለት እዩ፣ ብረብሓ ናይቲ ዘሎ ስርዓት እቲ ኩናት ብኢትዮጵያ ከም ዝተበገሰ ጌርካ እንድሕር ክትገልፆ ኮይንካ ካልእ ኣርእስቲ ኢኻ ክትረክብ። ካልእ ኩሉ እቲ ስእሊ ኣብቲ ዝነበረ ኩነታት ግን ካብ መጀመርያ 94፣ ካብ 95 ንኒው ዝነበረ ኩነታት ክሳብ 97፣ 98 ዝነበረ ብምሉኡ ኣካይዳ ናይቲ ስርዓት እንድሕር ደኣ ጠሚትካዮ ግን ንኣብነት ኣብ ማእከላይ ኣፍሪቃ ዝተንቀሳቐሰ ሓይሊ ናይ ኤርትራ ነይሩ። ኣብ ሓኒሽ ኣብ ቀይሕ ባሕሪ ዝግበር ምትኹታኽ ነይሩ። ምስ ሱዳን ዝተገብረ ክሳብ መንግስቲ ንምቕያር ዝኣመተ ተበግሶ ናይ ኢሳያስ ነይሩ። ንባዕሉ ኣብ 91 ብግስ ከይበልና ከለና ወፍሪ 500 ኢና ንብሎ ነርና ንሕና። እንታይ 500 ዘብሎ? ሽዑ 500 ተዋሂብና ነርና፣ መቑሽሽና ነቶም ተጋደልቲ ማለት እዩ። ንዕአን ከይበላዕናየን ከለና ንሱዳን ከይድና ነዞም ሓምሻይ መስርዕ ኢና ንብሎም ነርና፣ እዞም ናይ ተጋድሎ ሓርነት ኤርትራ ዝነበሩ። ንዕኡ እውን ንምህራም ዝተገብረ ዓቢ ወፍሪ ተገይሩ ነይሩ፣ ንምዕራብ ገጹ ክሳብ ውሽጢ ሱዳን ኣቲና ማለት እዩ። ኣነ ኣብኡ ነይረ፣ ኣሃዱና ስለ ዝነበረ እቲ ኣብኡ ዝኣተወ። ሕጂ ኩሉ ግዜ እቲ ኣካይዳኻ ከምዚ እንድሕር ደኣ ናይ ፖለቲካ ስራሕ ዘይብሉ ኮይኑ፣ እንድሕር ደኣ ወታደራዊ ንዝመፀ ክትሕይል፣ ክትስዕር፣ ክተብል ድሌት ኣለካ ኮይኑ፣ ናይ ግድን ኢኻ ብኡ መጠን ቅልፅምካ ኩሉ ግዜ እንዳግጀፍካ ክትከይድ፣ ከምዞም ሓንጎሎም ገዲፎም ኣብ ሰውነቶም ዘስተብህሉ ሰባት ክትሃርም ኢኻ ማለት እዩ። ክትሃርም እንተ ደኣ ኮንካ ዓቕሚ ክህልወካ ኣሎ። ስለዚ ንኩሉ ግምት ኣእቲኻ ኢኻ ነቲ መልሲ ክትምልሶ ትኽእል። ነዚ መልሲ እዚ ንክንምልስ ሕጂ ንኩሉ እቲ ኣካይዳ ናይቲ ስርዓት ኣካይዳ ነገር ክንትንክፍ ስለ ዝኾንና፣ ጥራይ ብሓፂሩ እንታይ ክንብል ንኽእል? እቲ ኣብ ሳዋ ዝተገብረ ቁፅሪ ብመሰረቱ ምስ ኤርትራ ሳስተይነብል ኣይነበረን። ነዚ ብግምት ኣእትዩ እውን ወርልድ ባንክ ሓደ እዋን እሞ እንድሕር ደኣ ክንድዚ ወታደራዊ መዓስከር ሳስተይን ክትገብሩ ትኽእሉ ኮንኩም፣ ንሕና ክንድዚ ዝኣክል ሓገዝ ሃቡና ትብሉና ዘለኹም ንፅርግያ፣ ንትምህርቲ፣ ንካልእ መሰረታዊ ጠለባት ናይ ህዝቢ፣ እቲ ማሕበራዊ ፍትሕን ገለን ንገለን ዝበሃል ንሕና ክንሪኦ ኣይንኽእልን ኣለና፣ ጀስቲፋይ ክንገብሮ ከዓ ኣይንኽእልን ኢና። ስለዚ ኣይንህበኩም ኢና ገለ ምስ ተባህለ እዩ ዳሕራይ እቲ ኣብ መጨረሽታ እቲ ሳዋ ናብ ቤት ትምህርቲ ንክቕየርን ከም ሃይ ስኩል ንክቕየርን ከማን ዘገደደ ማለት እዩ። ስለዚ ብመሰረቱ ሲ ሓንቲ ንእሽተይ ሃገር ዝብላዕ ብዙሕ እኹል ዘይብላ፣ ገና ትስጉም ዘላ፣ ትብገስ ዘላ ኣይትኸውን እያ ማለት ኣይኮነን። ግን ትብገስ ዘላ ሃገር ቀዳምነታታ እንድሕር ደኣ ወታደራዊ መዓስከራትን ክንድኡ ዓቕሚ ሰራዊትን ምግባር ነይሩ ኮይኑ ንባዕሉ ንሱ እውን ኣብ ጠመተ ናይ ዓለም ስለ ዘእትወካ ንሱ ካልእ ነብሱ ዝኸኣለ ርእስቲ ነይሩ። ስለዚ ብመሰረቱ እቲ ክንድኡ ግዝፊ ዘለዎ ሰራዊት ንክትገብር ካልእ ሃቐነን ካልእ ድሌትን ስለ ዝነበረ ክኸውን ስለ ዝኽእል እዚ ካብ መስመር ዝወፀ እዩ ነይሩ። እቲ መበገሲ ናይቲ ዘረባታት ግን ኣብቲ ዝነበረ ካቢነ ሃገራዊ ኣገልግሎት ክግበር ኣለዎ። የስ፣ ኩሉ ሰብ ተሰማሚዕሉ፣ ፅቡቕ ቅዱስ ሓሳብ እዩ ተባሂሉ። ሽዑ እቲ ስኬል ናይቲ ዓቕሚ 20,000 ሰራዊት ኣብ ሓደ ግዜ፣ 20,000 ሰራዊት ኣብ ተጋደልቲ እውን 20,000 ሰራዊት ነርና ዲና ነበርና እንቶም ተዋጋእቲ ሲ ንፁር ኣይኮነን። እታ ሽሙ 40,000 ኢና ንበሃል ኩልና፣ ግን እቶም ኣብ ግንባር ንወፍር ነበርና ከባቢ 20 ካብኡ ንሓልፍ ኢና ነርና። ስለዚ ኣብ ሓደ ግዜ ክንድኡ ቁፅሪ ካብ ገዝኡ ውፂኻ ክንድኡ ሰብ ሞቢላይዝ ምግባር ምናልባት እቲ ዕላማ ካብቲ ዝበልኩኻ ዓንተወይ ካብቲ ወታደራዊ ሸነኹ እንኮላይ ካልእ ናይ ሕፅቦ ናይ ሓንጎል ናይ ኣተሓሳስባ ምናልባት ናይ ሞቢላይዝ ናይ ካልእ ድሌታት እውን ነይርዎ ክኸውን ይኽእል። ስለዚ ነዚ ኩሉ ግምት ኣእቲኻ ብዘይ ዝኣክል ምድላዋት ከምኡ ዓይነት መረረ ንኸስምዕ ዝኽእል ነገራት ክትገብር ምድላይ ምናልባት እቲ ብድሕሪኡ ዝመፀ ነገር ጃስቲፋይ ክገብሮ ስለ ዝፈተነ ምናልባት ሕጂ ክንዛረበሉ ከለና ያ ሳላ ሳዋ ዝኸዱ እንዲዮም ብእግሮም ከይዶሞ ንሳህራ ዝብሉካ ሰባት ኣለዉ። ሳላ ገለ ከም ዝተገብረ እንዲ ከምዚ ኮይኑ ሰብ ሳላ ከምዚ ግን ንሱ ካልእ ቀስ ኢልና እውን ኣስፊሕና እንድሕር ክንገልፆ ንኽእል ኮይና ክንገልፆ ንኽእል ኢና። ብመሰረቱ ግን በቲ ካልኩሌሽን ናይ ሓንቲ ሃገር ንእሽተይ ብቁጠባ ብኩሉ ነገር ኣብ ግምት ኣእቲኻ ኣብ ሓደ ቦታ ኣብ ውሱን ምግባር ንባዕሉ እቲ ዝበልካዮ ማለት እዩ። ንሱ ንባዕሉ ነቲ ናይቲ ቦታ ሪሶርስስ ናይ ምፅንቃቕ እውን ካልእ ፀገማት ነይርዎ። ንኣብነት ኣብ ኣፊምቦል ኣብ ሳዋ ዝግበር ዝነበረ ክንድኡ ቁፅሪ ሰብ ኣብ ሓደ ቦታ ቀሚጥካ እቲ ናይ ትሕቲ መሬት ማይ ምውፃእ ነቲ ከባቢ እንታይ ገይርዎ ኩሉ ሰብ ዝፈልጦ እዩ። ምናልባት እዚ ሕጂ ዝስራሕ ዘሎ ዲጋታት ንዑ ተኪእዎ ክኸውን ተስፋ ገብር ማለት እዩ። ሕጂ ንኩሉ ግምት ኣእቲኻ ኣሰስመንት ክግበረሉ ዝኽእል ኣብ ዝተፈላለየ ቦታታት ኣብ ክልተ ሰለስተ ቦታታት ወይ ብዝወሓደ ቁፅሪ እንዳገበርካ እሞ ከዓ ብውሱን ደረጃ ክትገብሮ ትኽእል ነርካ ኢኻ። ግን ተመክሮ ናይ ሰውራ ስለ ዝነበረና ተፈቲኑ ስለ ዝኾነ ነቲ ዝገበርናዮ ኣብ ሰውራ ኢና ንደግም ነርና። ስለዚ ንዓና ሲ ከምዚ ክስታይ እዩ ማለት እዩ። ከምዚ you don't even question this። ጥራይ ምፅእ ክብል ከሎ ሳዋ ክትዝክራስ ናይ ሳዋ ታዕሊም እዩ ነይሩ ቅድም ቅድሚ ገድሊ እውን ቅድሚ ናፅነት ኣነ ብኡ እየ መጀመርያ ሓሊፈ ማለት እዩ። ስለዚ ነዚ ኩሉ ብግምት ኣእቲኻ መፅናዕቲ ተገብሮን ጥራይ እታ ድሌት ምስ ተወስደት እንታ ሽም ማለት እያ እታ ኮንሰንሰስ ነይራ እንድያ። ነታ ኮንሰንሰስ መንጢልካ ግን ሽዑ ንዓኣ ናብ ድላይካ ገፅካ ተዓዝራ ማለት እዩ። ስለዚ ነዚ ብግምት ኣእቲኻ ብዙሕ ጎደለታት ነይርዎ እዩ። እቲ ናይ ሰብኣዊ መሰላት ናይ ኣተሓሕዛ ዝበልካዮ እሱ ሃይሊ ታሽም እዩ፣ ሃይሊ ኮንትራቨርሻል እዩ። ምክንያቱ ብውልቂ ብውልቂ ክትሪኦ ዘለካ ነገራት እምበር በጠቃላሊ ክትሪኦ ከለካ ወታደራዊ መዓስከር ስለዝኾነ ንዓይ ብዙሕ ክንዲ ዘሰንብድ ፀገማት ነይሩ ኢለ ክዛረብ ኣይክእልን እየ። ነዚ ግን ክብለካ ከለኹ ነቶም ኣብ ውልቀ ሰባት ዝወረደ ፀገማት ኣብ ቤት ማእሰርታት ነይሩ። ንኣብነት ሻድሻይ ብርጌድ ዝበሃል ገለ ዝበሃል ገለ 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 ዝበሃል ነይሩ። ካልእ ነተሓሕዛ ደቂ ኣንስትዮ ዝምልከት ንዲሲፕሊን ዝምልከት ናይ ውልቀ ሰባት ማለት እዩ። ነተሓሕዛ ናይተን ደቂ ኣንስትዮ ይኹን ንካልእ ካልእ ነገራት ብዙሕ ዓበይቲ ጉድለታት ከም ዝነበረ ዋላ ብዓይነይ ዝረኣኽዎ ብዙሓት መንእሰያት ስለ ዝተዛረብሉ ንዕኡ ከምዘየለ ገይረ ሕጂ ኣነ እዚ ክብል ኣይክእልን እየ። ግን ሓደ ወተሃደራዊ መዓስከር ወይ ሓደ ወተሃደራዊ ኣካይዳ ከምዚ ናይ ሲቪላዊ ኣካይዳ ክኸውን ክትፅበዮ የብልካን። ምናልባት ብውልቂ ክንዛረበሉ ንኽእል ነገራት ተሎ ምናልባት ኣብ ሕቶታትካ ክሪኦ ክእል እምበር ብኩሉ ብተዛማዲ ክትምልሶ ዘለካ ርእስቲ እዩ ርእስቲ። እቲ ሕጂ ቅድሚ እዛ ነጥቢ እዚኣ ሓንቲ ሕቶ እየ ከቕርብ። እስኹም ትህብዎ ዝነበርኩም ስልጠና እንታይ ነይሩ? እስኪ ሕጂ ብፍላይ ማለት እዩ ኣብ ምንታይ ተኪርኩም ንስኹም ስልጠና ትህቡ ነይርኩም? እንታይ ተራ ክህልዎ ትፅቢት ስለ ዝተገብረ እዩ ንስኹም ትህብዎ ዝነበርኩም ስልጠና ትህብዎ ነይርኩም? እስከ እዚኣ ንገረኒ እሞ ድሕሪኡ ናብቲ ናይ ዲስፕሊንን ናይ ምትሓዛን ክንመፅእ ኢና። ኣነ ንሳዋ ኣብ 98 እየ ከይ መፅአዮ። 98 ልክዕ ምስታ ቀዳመይቲ ነፋሪት ዝኣተወት ትዝከረኒ። ታዊኽና ከምዚ ናይ ዓድና ካብ ወራር ናይ ኢትዮጵያ ነድሕና መሲሉና በታ ቀዳመይቲ ዝኣተወት ነፋሪት 20 ካብ 100 ንላዕሊ ኢንሹራንስ ከፊልና ኢና ኣቲና። ሽዑ ነፋሪት ትኣቱ ኣይነበረትን ውግእ ስለ ዝነበረ። ሽዑ ግን ናይ ግብፂ መጀመርያ ዝኣተወት ነይራ። ደቂ ኣንስትዮ ነይረን ሓፋሽ ውድባት ብጣዕሚ ይዝከራኒ። ታዊኸን ዓደን ክምለሳስ ከምዚ ሃንቃ ሃንቃ ነይርወን። ኣነ ብጣዕሚ እዩ ዝገርመካ ናይዚ ህዝቢ ገሊፅካ ክትውድኦ ዘይትኽእል። ተተሓሒዝና ብመገዲ ኢጅፕት ጌርና ንኤርትራ ክንኣቱ ከለና ሽዑ ጌና እቲ ወራር ኣይተወደአን ነይሩ። ከምዚ ኢሉ ከሎ እየ ንሳዋ ወሪደ። ንሳዋ ቅድሚ ምውራድና ኣብቲ ግንባራት እውን ዘይረ ነይረ ምስቶም ሓለፍቲ ኩነታት ክርኢ ነቲ ዝተምሃርኩ እውን ክዕዘብ ህንጡይነት ነይሩኒ ክርኢ። ቲዮሪ ካሊእ እዩ፣ ብግብሪ ከዓ ካሊእ እዩ። ብዝኾነ ቀልጢፉ እውን ክኸውን ኣይከኣለን። እቲ ጉዳይ ዳርጋ ኣብ ወራር ስለ ዝነበረ እቲ ቤት ትምህርቲ መኮንናት ከምቲ ዝድለ ክሰርሕ ኣይክእልን ነይሩ። ሰብ እውን ኣብ ቅድመ ግንባር እናተዋግአ ከሎ፣ ብዝኾነ 99 ምስ ኮነ ግን ንሳዋ ወሪድና። ኣብ ሳዋ ቀልጢፍና እቲ ዘድሊ ኣብኡ ነይሮም ካብ ኢትዮጵያ ዝመፁ ዓበይቲ ምኩራት ናይ ኢትዮጵያ ወታደራት ኮይኖም፣ ኤርትራውያን ግን ሃገሮም ከገልግሉ ኢሎም ዓበይቲ ክነሶም ኣብ ሳዋ ኮፍ ዝበሉ፣ ንሳቶም ዘበገስዎ ናይ ምትርጓም ዓበይቲ ፅሑፋት ናይ ፊልድ ማንዋልስ ማለት እዩ። ንዑታት ተፃፊፉ ኣብ 2000 ዳርጋ መጨረሻ 99 ኣብ 2000 እታ ቀዳመይቲ ዙር ናይ መኮንናት ንክትግበር ኣነ ከዓ ከም ሓላፊ ናይቲ ጉዳይ ክኸውን ተመዚዘ ሰርሕ ማለት እዩ። እዚ ክንሰርሕ ከለና ከም ስርዓት ልክዕ እቲ ህንጡይነትና፣ እቲ ናህና ሃንቀውታ ሓደ ፕሮፌሽናል ዝኾነ ኣርሚ ክመርሕ ዝኽእል ታሕተዋይ መኮንን ንምእላይን ንምስልጣንን ነይሩ እቲ ዕላማ። ሓደ ካብቲ ንዓና ኢምፕረስ ዝገበረና ኣብቲ ደገ ከይድና ዝረኣናዮ፣ እቶም መንእሰያት ምሳና ዝኣተዉ ኩሎም ልክዕ ከምዚ ማትሪክ ናይ ካልእ ዓዲ ወዲእኻ ናይ ዩኒቨርሲቲ መእተዊ ጌርካ፣ ሽዑ ክትወፅእ ከዓ ድሕሪ 4 ዓመት ከዓኒ ካብቲ ሚሊተሪ ኣካዳሚ ትወፅእ። እንታይ ኢና ርኢና ግን ኣብኡ ሓደ ኢምፕረስ ዝገብረካ ማለት እዩ። በዚ ሓደ ወገን ክኣቱ ዝረኣኻዮ መንእሰይ በዚ ክወፅእ ከሎ ካልእ ሰብ ኮይኑ ከም ኣብ ፋብሪካ ዝኣተወ ተቐይሩ እዩ ዝወፅእ። ስለዚ በዚ እቲ ወታደራዊ መዓስከርሲ ናቱ ዕላማን ናቱ ኣሰራርሓን ናቱ ኣካይዳን ኣለዎ። ምክንያቱ ሰብ ኢኻ ክትሰርሕ ኣብኡ። እቲ ሰብ ትሰርሖ ዘለኻ ከዓ ሓደ ተልእኾ እዩ ዘለዎ፣ ሃገር ክከላኸል። ሃገር ክከላኸል፣ ፍቕሪ ሃገር ከዕቢ፣ ታፍ ክኸውን ኣብቲ ናቱ መዓልታዊ ኣካይዳ ፊዚካሊ፣ ብሚሊተሪ እውን ጥራይ ዘይኮነ ዋላ ብሳይንስ እውን ፅባሕ ንጎ ጀነራል ክኸውን እንተ ደኣ ኮይኑ፣ ኢንሳይክሎፔዲክ ኖውሌጅ ናይ ኩሉ ሃልይዎ ኣብ ትሕቲኡ ከመሓድሮ ዝኽእል ዝኾነ ዓይነት ሓይልታት እውን ንዕኡ ከጠምቶን ከመሓድሮን ከርእዮን ዝኽእል ከዓ ናይ ኩሉ ዲስፕሊንስ ከዓ ዋላ ናይ ኒውክሊየር ፊዚክስ ከይተረፈ፣ እቲ ዝለዓለ ሜካኒካል፣ እንታይ እዮም ዝብልዎ እዚ፣ ሜካኒክስ ዝብልዎ ናይ ኢንጂነሪንግ፣ ናይ ማትስ፣ ናይ ፊዚክስ ዘለዎ ንዕኡ ከይተረፈ ኣብቲ ኣካላት ኣብቲ ካሪክሉም ናይቲ ቤት ትምህርቲ ኣትዩ። ስለዚ ከምዚ ዓይነት ትገብር እንታይ ኢኻ፣ ነቲ ፅባሕ ንግሆ ወዲ 23 ዓመት ኮይኑ ዝወፅእ ዘሎ ዘይኮንካ ትርእሲ ንፅባሕ ጀነራል ክኸውን ከሎሲ እንታይ ዓይነት ሰብ ትሃንፅ ኣለኻ ማለት እዩ። ሕጂ ንሕና ነዚ ክንገብሮ ኣብ ሳዋ ኣይንኽእል ኢና ነርና። እቲ ጥሙሕ ግን እንታይ ነይሩ? ምስ ኣስመራ ዩኒቨርሲቲ ተቋሪንና ነቲ ኣካዳሚያዊ ትምህርቲ ምስኦም ክንገብሮ ሪሶርስስ ምእንቲ ከነመቃርሕ ማለት እዩ። ክንዲ ነናህና ትካላት ንኸፍት ኦልሬዲ ንሳቶም ኣለዎም። ነቲ ናቶም ኢንፍራስትራክቸርን ነቲ ናቶም ዘለዎ ዓቕሚ ሰብ ተጠቂምካ ምስኦም ኣወሃሂድካ ዶክተር ወልደኣብ ዘለዎ ሓንቲ ኮሚቴ ካብኦም እንዳመፀት ንሕና እውን ሰለስተ ኣርባዕተ ናህና ኮሚቴ ኣዋፂና። ኮታ ንሱ ይኸይድ ነይሩ። ንሱ እንዳኸደ ከሎ ግን ክግበር ኣለዎ ቀልጢፉ ስለ ዝተባህለ ንሱ ከይተማእኸለ ከሎ ንሕና ኣብ ወታደራዊ፣ ኣብ ሚሊተሪ ጂኦግራፊ፣ ኣብ ቲዮሪ ዝሓይሉ መብዛሕትኡ፣ ምክንያቱ መብዛሕትኦም እቶም ኣብኣ ዝነበሩ ቀዳማይ ዙር ዝወድኡ 12 ዳርጋ ዝወድኡ እዮም ነይሮም መብዛሕትኦም። ሕጂ ብሓይሊ ሃገራዊ ፍቕሪ ዝተሃንፀ ብዙሓት ናይ ጌስት ስፒከርስ መብዛሕትኦም ዳርጋ ናይ ሚኒስትሪ ሓለፍቲ ዘለዎም ኮታ ፍቕሪ ሃገሮም፣ ምክንያቱ ንዕኦም ክንምህሮም ንኽእል ነበርና። ልክዕ ከም ንበል ሓደ ሓድሽ ተዓላማይ ትዕልሞ ኣይኮነን ነይሩ። ኣዳፕት ክንገብር ነይርና። ኦልሬዲ ኩናት ፈቲኖም ዝመፁ ገሊኦም ምስ መራሕቲ ጋንታታት በፂሖም ዝነበሩ እዮም። ስለዚ ኣብኡ ቁሩብ ፀገማት ነይርና፣ ሓደሽቲ ኮና ንሃንፅ ነይርና፣ ግን ኣዳፕት ጌርና። ብዝኾነ ነቲ ዝነበረ ተዓዛቢ ይኹን ዋላ ነቶም ተምሃሮ ኣብ መጨረሽታ ናይ ብሓቂ ናይ ዘኹርዕ እየ ክብለካ ዝኽእል ዘይቀልዓለም ጌርና፣ ብዝተኻእለ መጠን ናብርኦም ፍሉጥ፣ ቦትኦም ፍሉጥ፣ መደቀሲኦም ፍሉጥ፣ ፅሬቶም ፍሉጥ። At the same time ግን እቲ ሚሊተሪ ዲስፕሊን ግን እቲ ዝለዓለ ቫልዩ ናይቲ ስራሕ ጌርና ከም መራሕቲ ናይቶም ፅባሕ ንግሆ ክንሕዞም ንደሊ ዘለና መንእሰያት ናቶም ክኾኑ ኢልና ኢና ፈቲና ነርና። ተሓቐነ ፅቡቅ እዩ ነይሩ። ምናልባት ኩሉ ከምቲ ዝደለናዮ ሰሊጡ ዶ ኣይሰለጠን ካልእ ሰብ ክምስክሮ ይኽእል እዩ ማለት እዩ። መዓስ ዓመተ ምህረት ነይሩ እዚ መጀመርታ ስልጠና ዝሃብኩሞ ኸ ክንደይ ነይሮም ብዝሖም? ከመይ ነይሩ እቲ ሃዋህው? ክንጅምር ከለና 250 መፂኦምና። 250፣ ሕጂ ግዜ ስለ ዝሓለፈ ክንዛረበሉ ንኽእል ኢና። ናይ ሕማማት ነይሩ፣ ተላጋቢ ሕማማት ገለ፣ እዚ ናይ HIV ናይ ገለ ናይ ገለ፣ ሽዑ ብዙሕ ነገራት ስለ ዝነበረ ዝፃረዩ ፃሪና፣ ናይ ጥዕና ገለታት ገለ ጌርና። I think ከባቢ 200 ኣቢሎም፣ 220 20 ንኾኑ ተሪፎምና። ንዓና ኣይተፀበናያ። ንሕና ፕሮፖዝ ክንገብር ከለና 50 ሰብ ኢና ፕሮፖዝ ጌርና። እቲ መንግስቲ ከዓ ኣይፋልኩምን፣ እቲ ሪሶርስ ዝጠፍእ ስለ ዘሎ እሞ ከዓ ብዙሕ ሰብ የድልየና ስለ ዘሎ 250 ኢሎም። ንሕሰቦ ሕጂ ክንደይ ማለት እዩ? ፋይቭ ታይምስ ናይቲ ዝሓሰብናዮ። ስለዚ ብኡ መጠን ፀብሒ ንክልተ ዝሓሰብካያ ን10 እንድሕር ኮይና እንታይ ከም ትኸውን ትፈልጣ ኢኻ ምሽ? ስለዚ ብጣዕሚ ኣዝዩ በዳሂ ነይሩ። ግን ኩሉ ግዜ እቲ መንፈስ ናይ ሜዳ ኣሎ። ተበገስ ጥራይ፣ ሽዑ ምስ ተበገስካ ጉዳይካ እንዳኣረምካ ትኸይድ ዝበሃል ኣዘራርባ ኣሎ። ሕጂ ምፅፋፍ ኣይኮነ ነይሩ፣ ግን እቲ ፅቡቅ እንታይ እዩ? መብዛሕትና ካብ ገድሊ እውን ስለ ዝመፀና እቶም ንመርሕ ዝነበርና ሓድሽ ነገር ኣይነበረን ንዓና። ብኣወንታ ንሪኦ ነገር ኣሎ፣ በቲ ክፀፍፍ እንደልዮ ከዓ ኣሎ። ግን ኩሉ ብግምት ኣእቲኻ እቲ ባያስ ከዓ ኣሎ። ሕጂ ንስኻን ኣነን በበይንና ክንሪኦ፣ ንስኻ ኩሉ ግዜ ብካልእ መንገዲ ተሃኒፅካ መፂኻ በቲ ቅንዕና ጥራይ ኢኻ ትሪኦ ትደሊ። ንሕና ቁሩብ እቲ ባያስ ናይ ገድሊ ኣለና። ኩሉ ይግበር እዩ ንሃገርካ ንገለመለ ገለገለ ስለ ዝበሃል፣ ስለዚ ነግድዕ ኢና ሰብ ኣብኡ። ዋላ ነቶም መንእሰያት ኣግዲዕናዮም ክንከውን ንኽእል፣ ዋላ ነቶም ንብዙሕ ነገር ኣግዲዕና ክንከውን፣ ሪሶርስ ናይቲ ከባቢ ኣግዲዕና ክንከውን ንኽእል፣ ነቲ ከባቢ ንባዕሉ ነቲ ናቹራል ሪሶርስ ናይቲ ከባቢ ኣግዲዕናዮ ክንከውን ንኽእል፣ ብዙሕ ነገር ጌርና ክንከውን ንኽእል። ግን ከምኡ እንዳገበርና ኢና መፂና። ሜዳሲ እዚ ኩሉ ድፋዓት ገረብ እንዳቆረፅና ኢና፣ ማለት ኔቹራል ሪሶርስ ናይ ሃገርና እንዳቆረፅና ኢና ገረባት ድፋዕ ንሰርሕ ነርና። ስለዚ ኣብ ኩሉ ግዜ ትኸፍል ኢኻ፣ ምናልባት ፅባሕ ንግሆ ፈራዲ ይመፅእ። ኖ፣ ዋላ ይትረፍ ነዚ ናይ ወታደራዊ ኩነታት ሲ ንምዕባለ ናይ ሃገር እውን ዝተፈላለየ ዝኣረገ ህንፃ ዝኣረገ ቢንቶ እንዳፍረስካ ኢኻ ነቲ ሓድሽ ትትክኦ። እዚ ኣብ ብዙሕ ናይ ህንፀት መስርሓት ዘሎ እዩ። ከም ዝበልካዮ ከዓ እቲ ግዜ ምስ ኮነን እቲ ግዜ ምስ ኣኸለን ዝፈርድ ዝፈርድ ማለት እዩ። ግን ከምዚ ዓይነት ርእይቶ እዩ ዘለኒ። እቲ ዝኹለፈሉ ዘሎ ኣገባባት መስርሓት ደኣ ከመይ እዩ? ከመይ ደኣ እዩ እቲ ነገር ዝጥወ ዘሎ? ማለት መንእሰያት ዝፅቀጡ፣ ካብ መጠን ንላዕሊ ነዊሕ ዓመታት ኣብ ውትድርና ክፀንሑ ዝግበር ደኣ ካበይ ይጅምር ኣሎ ብናትካ ኣናብባ? ስለምንታይ ከምኡ ይኸውን ኣሎ ብናትካ ኣናብባ? እወ፣ ኣንቶይ ክንጅምር ከለና ከምቲ ዝበልናዮ እቲ ሓደ ክፋል ናይቲ ሃገር ኣሎ፣ እቲ ሃገሩ ክከላኸል ዝደሊ ብቕንዕና፣ እቲ ህዝቢ ኣሎ፣ ዋላ እቲ ንባዕሉ እቲ ማሽን ናይቲ መንግስቲ ክንብሎ የፀግመና እዩ፣ ግን ናይቲ ሃገር ንበሎ ድሓን። ንሱ በቲ ሓደ ወገን ኣሎ። ብካልእ ወገን ከዓ እቲ ኢንቴንሽን ናይቲ ኣብ ስርዓት ዘሎ፣ ነቲ ስርዓት፣ ምክንያቱ ንሕና ፈቲና ፀሊእና 10 ግዜ ዓድና ንፍቶ ንፅላእ ኣብ ትሕቲ ዲክቴተር ኢና ነብር ዘለና። ሕጂ ናቱ ባጀት ሃልይዎ እቲ ምክልኻል ብመጠኑ በቲ ዝሓሰቦ ናቱ ፖሊሲታት ኣይኮነን። በዚ ሓዊ ዝፅሕትር ስርዓት እንድሕር ኣሎ ኮይኑ፣ ዝተረፈት ሃገር ብምልኣ ነዚ ሓዊ ክተጥፍኣ ክትነብር ህይወታ ሙሉእ ማለት እዩ። ሕጂ እዚ ኩሉ ንዛረበሉ ዘለና ግዳይ ናይቲ ዝኸይድ ዘሎ ፖሊሲ ናይቲ ስርዓት እዩ ዝኸውን ዘሎ። እቲ ህዝቢ ድሌቱ ንሃገሩ፣ እቶም ኣብ ኣገልግሎት ዘለዉ ንሃገሮም፣ እቶም ዝዕልሙ ዘለዉ መዋእሎም፣ ገሊኦም ካብ 94 ኣትሒዞም ክሳብ ሕጂ ኣብኡ ዘለዉ ኣገልግሎት ኮይኖም፣ ገሊኦም ከዓ ተጋደልቲ ኮይኖም ኣብኡ ዝኣረጉ ሰባት ኣለዉ። እዚኣቶም እንታይ እዮም ዝገብሩ ዘለዉ ተልካዮም፣ ሃገሮም እዮም ዘገልግሉ ዘለዉ። እቲ ስርዓት ግን ነብሱ ዝኸኣለ ካልእ ኣርእስቲ እዩ። ሕጂ ነዚ ኩሉ ግምት ኣእቲኻ ነዚ ትብለኒ ዘለኻ መዓስ ደኣ እዩ እቲ ጌጋ ዝመፅእ ዘሎ እንተ ደኣ ኢልካኒ፣ እታ ሃገር እንድሕር ደኣ ካብ ሓዊ ናብ ሓዊ ትሰግር ኣላ ኮይና፣ ሽዑ እቲ ንዕኣ ዘጥፍእ ደኣ ካበይ ክመፅእ እሞ? እቲ ዘሎ እዩ ክመፅእ ማለት እዩ። ሕጂ ብመሰረቱ ናይ ሰላም፣ ናይ ዲፕሎማሲ፣ ናይ ፅቡቅ ጉርብትና፣ ናይ ልዝብ ኢልካ ምኽያድ መንገዲ ነይሩ እንተዝኸውን፣ እታ ሃገር ክንዲኡ ሪሶርስ ኣይመድለያን፣ ኣብዚ ጉዳይ እዚ እውን ኣይምኣተወትን ነይራ። ዝገርመካ ክጅምር ከላ እንታይ ኢና ንብል ነርና? 20,000 ሰራዊት ብሓንሳእ ከእቱን ብክንድኡ ጉያ ክኸይድን ንማእከላይ ኣፍሪቃ ክኸይድን ብረት ከይተረፈ ንካልኦት ዓሊሙ ብረት ክዕልም ዝፈተነ ስርዓት ሲ ኣብ መጀመሪኡ ገና ከይደ ተሰቐል ባኒ እኳ እዩ ዝብላዕ ዘየለ ከሎ ሲ እንታይ ይሓስብ ነይሩ ማለት እንታይ እዩ ዝገብር ነይሩ? ዓለም ሽዑስ ስቕ ኢላ ድያ ትርእየካ ማለት እዩ። እቲ ከባቢ እንታይ እዩ ዝርእየካ? ዋ እንታይ እዮም ዝብሉ እዞም ናይ ኲናት ፈላጣት ምስለካ? ኲናትን ሓደጋ መኪናን ተመሳሳሊ እዩ። ሓንቲ ሃገር ልክዕ ከም ሓንቲ መኪና እንድሕር ደኣ መኪና ሓደጋ ኣብ ከተማ ክተውርድ ደሊኻያ ገና ከይተበገሰት ከላ ብ20 ማይልስ ኣብ ደቃይቕ ክትከይድ ኣለዋ፣ ሰዓታት ፐር ማይል ክትከይድ ኣለዋ፣ ፐር ኣወር ክትከይድ ኣለዋ ኢሎም ይሕግጉላ። ምክንያቱ እንድሕር ደኣ 30፣ 40፣ 50፣ 60፣ 70 ኣብ ከተማ ክትዝውር ጀሚርካ፣ ከተማ ብዙሕ ሰብ ስለ ዝሓልፎ ኤኒታይም ኤኒታይም ሓደጋ ከጋጥም እዩ። ዝኾነ ካልእ ሃገር ከዓ ከምኡ እዩ። ኣብ ግዜ ሰላም ንውትድርና ክንድኡ ገንዘብን ክንድኡ ሰራዊትን ክንድኡ ባጀትን እሞ ከዓ እዚ ዝበሃል ዘይብሉ ከሎ ካልእ ቀዳምነታት ከለዎ ማለት እዩ። እንድሕር ደኣ ክጎይ ጀሚሩ ኦልሬዲ እቲ ቃጭል ሽዑ እዩ ክድወል ነይርዎ። ግን ስርዓት ስለ ብውልቀ መላኺ ዝመሓደር እቶም ካልኦት ሚኒስትራት ይኹኑ እቲ ካልእ እቲ ፕሪተንስ ዝወሃቦም ዝነበረ ከባቢና ዘሎ ስግኣት፣ ናሽናል ኢንተረስት ናህና፣ ናሽናል ሴኪሪቲ ናህና ገለገለ እንዳተባህለ፣ እቲ ሕቶ ግን እቲ ኩናት እውን ከይተረፈ ናይ ኢትዮጵያ ዝነበረ ብኸመይ ጀሚሩ ብኸመይ እዩ ከይዱ ብዝርዝር መስፍን ሓጎስ ኣብዚ መፅሓፉ ፅሒፉ ኣሎ። ስለዚ እቲ ፀገም እንታይ እዩ ዝኸውን ዘሎ? ሰራዊትና፣ ሃገርና፣ መሬትና፣ ህዝብና በቲ ሓደ ወገን ከሎ ብደገ ከዓ መፂኡ ኩናት ገብረሉ እንዳረኣኻ ከለካ እቲ ንዕኡ ብውሽጢ ውሽጢ ኮይኑ ከም ሶፍትዌር ኮይኑ ዘካይዶ ዘሎ ነገር ግን ማንም ሰብ ክሪኦ ይክእልኒ ኣንለስ ክትፈልጥ ተደሊኻ ልብም ተደሊኻ። ስለዚ እዚ ኩሉ ትብለን ዘለካ ሶፍትዌር ጥዑይ ኣይነበረን። እቲ ሃርድዌር ኩሉ ኩልና ኢና፣ ኣነ ንስኻ ኢና፣ ሃገርና ንፈቱ ኢና፣ ኣይኮነን ዶ ብግዳም ዝመፅእ ብውሽጡ እውን ንቃለሶ ዘለና ሰባት ኢና። ግን ፀገም ነዚታት ፈላሊኻ ንክትርኢ ናይ ብሓቂ ድሌት ክህልወካ ኣለዎ። ድሌት ማለት እንታይ ማለት እዩ? ምስ ነብስኻ ይኹን ምስ ናትካ ኢንቴግሪቲ ልዕሊ ኩሉ ክትዓረቕ ኣለካ መጀመርያ። እዚ ትብለን ዘለካ ሕቶ ቀሊል ሕቶ ኣይኮነን። ሕጂ ሰብ እንታይ እዩ ዝሪኦ? ዝኾነ ምስ ውትድርና ዝለዓል ሰራዊትና ዝናህና እዚ፣ እወ ሰራዊትና እዩ። ኣነ ዝሓመሉ እየ። ፅባሕ ንጎ እውን እዛ ሃገር እዚኣ ገለ ኮይና እሞ ያላ ንዕኡ ፈሩ እንተተባሂልና ፍቓድ ተኮይኑ ማለት እዩ ኩልና ከነገልግል ዓድና ካብ ናይ ብሓቂ ሓደጋ ተመፅዩ ከነከላኸል ድልዋት ኢና። እቲ ሕቶ ግን ንስኻ ትሓተን ዘለካ ኣበይ ደኣ እዩ ተበላሽዩ እንድሕር ኢልካኒ፣ ስርዓት ዝበሃል የለን። ንኣብነት ሓደ ሰብ 18 ወርሒ ኣገልጊሉ ገዝኡ ክኸድ ይኽእል ነይሩ እዩ። እንተዝኸይድ ነይሩ እቲ ሓደ 20 ዓመት ዝገብሩ ኣለዉ ኣገልግሎት፣ ገሊኦም ከዓ 2 ወርሒ ከይገበሩ ከዓ ንደገ ዝኸዱ ኣለዉ። እቲ ኢምባላንስስ ናይ ኩሉ ይኮነን። ስለዚ ንኩሉ ኣጣሚርካ ንምርኣዩ እቲ ምሕደራ ናይ ብሓቂ ብላዕሊ ስለ ዝተበላሸወ ጥራይ ክብለካ ዝኽእል። እቲ ካልእ ግን ኣብ ቦትኡ እዩ ዘሎ። ሃገር ምክልኻል ይግባኣና እዩ። እንድሕር ደኣ ናይ ብሓቂ ትረት ኣሎ ኮይኑ ሰራዊት ክዕለም ኣለዎ ዶ? ክዕለም ኣለዎ። ኣገልግሎት ኣብ ኩሉ መዳያት ዋላ ሓይሊ ባሕሪ በሎ ዋላ ሓይሊ ምድሪ በሎ፣ ምናልባት ሓይሊ ኣየር ካልእ ዝተፈለየ ጉዳይ ክህሉ ይኽእል፣ ቁሩብ ናይ ፕሮፌሽናል ጉዳይ ስለ ዘሎ፣ ብፍላይ ፍሉያት ከዓኒ እቶም ኦፊሰራት ዲኻ ገለ ትብሎም ካልእ ነገራት ተገይሩ፣ እቲ ካልእ ግን ኣገልጊሉ ገዝኡ ተመሊሱ ኣብቲ ዝድለ ናይ ብሓቂ ትረት ክመፅእ ከሎ ከዓ ከም ዝኾነ ናይ ዓለም ኣብ ስዊስ ዘለዉ ሕጂ ገገዝኦም ፀኒሖም ተበገስ ተተባሂሎም ሕክምና ዝነበረ ሕክምና ቀሚጡ፣ ኦፊሰር ዝነበረ ኦፊሰር ቀሚጡ ብረቱ ልዒሉ ዓዱ ክከላኸል ድልው እዩ ማለት እዩ። ንሕና ከምኡ ዘይንኾነሉ ምክንያት የለን። እቲ ሕቶ ግን እቲ ዕላማናስ ካልእ ሰብ እንታይ እዩ ዘመሓድረና ዘሎ? ልክዕ ከም ካንሸልኡ ገይሩ ኣብ ዝደለዮ ሰዓት ድላዩ ክገብር ዝኽእል ስርዓት ክሳብ ዘሎ ንቡር ክንዛረብ ኣይንኽእል ኢና። እዚ ኩሉ ንዛረቦ ዘለና ሕጂ ብዛዕባ ሃገርናን ብዛዕባ እቲ ኢንተንት ናይቲ ጋቨርንመንትን ክልተ ዝተፈላለየ ነገራት ጌርና ፓራለል እንተሪእናዮ ግን ኣይንጋገን ኢና። እዋ እቲ ቀንዲ ሃቐነ ናይዚ ዕላልና እውን ንሱ እዩ። ምክንያቱ እቲ ስርዓት ከም ዝበልካ እቲ ብሶፍትዌር ዝመሰልካዮ ዝረቐቐ ኣካል ናይቲ ሃገር ዝገብሮ ዘሎን እቲ ዝዓበየ ኣካል ናይቲ ሃገር ከኣ ተገዲዱ ዝኣትዎ ዘሎን ፈላሊና ንምርኣይ እውን እዩ እቲ ዕላማና። ሕጂ ኣብ ሳዋ ብዘይካ እቲ ብዲስፕሊን መንገዲ ዝተሃስየ መንእሰይ፣ ሞያ ሒዙ ዝወፀ መንእሰይ እውን ብዙሕ እዩ። ኣብዘን ዝተፈላለያ ናይ ምዕራብ ሃገራት ሞያ ዝተጠቕመሉ እውን ብዙሕ እዩ፣ ወይ መበገሲ ዝኾነ እውን ብዙሕ እዩ። ብዛዕባ እዚ ከነ ኣጀማምራ ናይ ሃማሞስ ኮነ እቲ መንእሰይ ዝቐሰሞ ከ እንታይ ኣሎ ናትካ ኣናብባ? ከመይ ኢኻ ተንብቦ ንስኻ? ኣብ መጀመርያ ዝገርመካ ተጋደልቲ ኣስመራ ዩኒቨርሲቲ ክንኣቱ ከለና እንታይ ዝበሃል ኣዘራርባ ነይሩ? ዋላ እኳ ቅቡል እንተደይመሰለ ኣብቲ ሰዓትቲ ናይ ቲዮሪ ትምህርቲ ንክትመሃር ካብ ትጓየይስ ናይ ሞያ ደይትመሃሩ ገለ ዝብል ነይሩ። ዋላ ካብቲ ባዕሉ ካብቲ ፕሬዚደንት ከይተረፈ። እታ ዘረባ ንባዕላ ክትሪኣ ከለካ ብዓንዳ ርእሳ ከምዛ ዝበልካያ እንድሕር ደኣ ሓቂ ክንዛረብ ኮይና ሕማቕ ዘረባ ኣይኮነትን። ልክዕ ማለት ሲ ፅርግያ ዝሰርሕ ዘይብልካ፣ ዝሓረሰ ዘይብልካ ዘለኻስ ኣብ ከድካ ኣብ ሓደ ኦፊስ ኮፍ እንተልካ እንታይ ዋጋ ኣለዎ? ከም ሓቂ ማለት እዩ። ግን ኩሉ ብማዕረስ ክኸይድ ይኽእል ነይሩ እዩ። ምክንያቱ ኩሉ እዩ ዘድሊ። እቲ ኢንተሌክቹዋል ማይንድ የድሊ፣ እቲ ዝሰርሕ ኣካል የድሊ፣ እቲ ካልእ ዝሓስብ የድሊ፣ እቲ ሙዚቀኛ የድሊ፣ እቲ ኩሉ እዩ ዘድሊ። ምክንያቱ ማሽን እያ ሃገር ነው፣ ብዝተፈላለየ ኣካላት እያ ትኸይድ እምበር ብስቴርሶ ጥራይ ትኸይድኒ፣ ብጎማ ጥራይ ትኸይድኒ፣ ብገለ ትኸይድኒ። ሕጂ ኩሉ ኣካላት እዩ። ግን ከምዚ ዝበልካዮ እቲ ናይ ሞያ ኣገዳስነት ኣብ ሓንቲ ሃገር መተካእታ እውን የብሉ። ዝገርመካ ከምቲ ሰብ ዝመስሎ ኣብ ኤሮፓ ይኹን ኣብ ኣሜሪካ ዋላ እውን ኣብዚ ንስኻትኩም ዘለኹሞ ከባቢ ብቐረባ ኮፍ ኢልካ እንተ ደኣ ርኢኻዮ ኣብ ሞያ ተዋፊሩ ዘሎ ወፍሪ ናይቲ ሃገር ናይቲ ኢንዳስትሪስ እሞ ከዓ ምውህሃድ ናይ ክልቲኡ ግምት ኣእቲኻ ክትሪኦ ከለኻ ዳርጋ እሱ እዩ እቲ ምስጢር ናይቲ ህይወቶም። ጥልያን ንባዕሎም ኣብ ዓድና መፂኦም እንድሕር ደኣ ኣብዚ ናይ 30ታት 40ታት ዝነበረ ኩነታት ርኢናዮ፣ ኣብ ሳውዝ ኣፍሪካ እዞም ፀዓዱ መፂኦም ዝነበሩ ንሳውዝ ኣፍሪካ ናብ ካልእ ዝቀይርዋ ትምህርቲ ገለመለ ይነበሮም። ንሞያታት ንኣሽቱ ነይሮም፣ እተን ሞያታት እየን ኣብ ካልእ ደረጃ ኣብፂሐነን። ኣስመራ ሕጂ ኤርትራ ብፍላይ፣ ኤርትራ ብጠቓልላ ኣስመራ ብፍላይ ማለት እየ፣ ሶሪ፣ ከምኡታት ውሕዳት እውን ከተማታት ነይረን ከም በዓል ደቂ ማሕረ፣ ባፅዕ፣ ገለ። እቶም መፂኦም ነተን ከተማታት ሒዞመን ዝነበሩ ጥልያን ትምህርቲ ነይርዎም ድዩ ኣይነበሮም ብዙሕ ሰብ እንተዝሓትት ውሑድ እዩ ነይርዎም። ኩሎም ካበየናይ ከባቢታት ናይ ጥልያን ከም ዝመፁ ከማን ሕጂ ታሪክ ተወኪሱ ሰብ ክሪኦም ይኽእል እዩ። ገሊኣቶም ከማን ካብቲ ድሑር ዝበሃል ድኻ ከባቢታት ግን ንኣሽቱ ክእለታት ነይረንኦም። ንኣብነት ሓፅቢ ምስራሕ፣ እዚ እንታይ ኢኻ ትብሎ፣ ደረት ፅርግያ ዝግበር ኣእማን ጌርካ ማይ ከይከይድ፣ ዋላ እዞም ኢደ ስራሓት ናይ መካኒክ፣ ናይ ፈለኛሞ፣ ናይ ሓፂን እውን ሒዞሞ። ኩሉ እቲ እሱ እቲ ትካላት፣ ኣብ ኣስመራ ዝነበራ ገለ 150 ገለን ዝበፅሓ ትካላት ገለ ዓበይቲ ኢንጂነራት ዓበይቲ ገለ ኣይኮኑን ሰሪሖም። ሞያኛታት እንታይ እዮም ዝብሉ? ሚስቴር እዮም ዝብሉ። ናባና ከማን ኣሕሊፎምልና። ኤርትራዊ ብኸምኡ እዩ ዳርጋ ሓኾትኮት ዝብል ኣብ ዝኸዶ ዓዲ ከማን። ሕጂ እዚ ብግምት ኣእቲኻ፣ እቲ ድሌትን ተሃቀንን ኣብ ሳዋ እውን ዝተፈተነ ንሱ፣ 100 ካብ 100 እየ ዝድግፎ ኣነ። ትሕቶ እንታይ እያ እታ ኩሉ ሻዕ ትመፅእ ዘላ ፀገም ኣብቲ ኢምፕሊመንቴሽንን ድሕሪኡ ዝኸይድ ፖሊሲን ምስኡ ዝኸይድ ክህሉ ኣለዎ። እቲ መንግስቲ ንባዕሉ ተን ኢንዱስትሪታት ኩለን ተን ሚኒስትሪታት ኩለን ነዚ ኢንተግሬት ንክገብርኦ ነዚ ዓቕሚ እዚ ንክቕበልኦ ተዳልየን ኣለዋ ድዩ? ካብኡ ወፂኡ እቲ መንእሰይ ናበይ እዩ ክኸይድ? እንድሕር ደኣ ንኣብነት እተን ኢንዱስትሪታት ናብ ገለ ክንዲ 10,000 የድልዩና ኣለዎ ክብላ ክኽእል ኣለዎ። ነዚኦም ሲ ክንወስዶም ኢና፣ ኣብዞርብ ክንገብሮም ኢና ኣብቲ ሲስተም ናህና ኣእቲና ከዓኒ ኣሰልጢና እቲ ነበረ ቲዮሪ ናቶም ኣብ ኤክስፕሊሲት ቀይርና ማለት እዩ። ናብ ታሲት ቀይርና ኤክስፕሊሲት ኮይኑ ናብቲ ኢንዳስትሪ ተቀይሩ ምስ ኣፍረዩ ብድሕሪኡ ከዓ ክንድዚ ከዓ የድልዩና ኣለዎ እዩ ክበሃል ነይሩ። ንቁፅሪ ንሽም ኢልካ ኣይኮንካን 30,000 ሕጂ ትሰድሕ ከም ሓደ ዌቭ 30 ሕጂ ኣብኡ ግን ኩሉ ሰብ ከዓ ኩሉ ሓደ ኣይኮነን። እቲ ናይ ኢንዲቪጁዋል ዳይናሚክ ኣሎ። ንኣብነት ንስኻ ሽሻይ ነዚኣ ምስ ከድካ ሓደ ታሽም ቆባሕ ኮይንካ ነታ ዝሃቡኻ ከምቲ ካልእ ታሽሙ ከይገበርካ ከየስተማሰልካ ድዩ ገለ ከዓ ነዘን ፍልጠት እዚአን ወሲድካ ናይ በይንኻ ፍልጠት ከተገልግል ትኽእል ኢኻ። ኣብቲ ሃገር ግን ክገብሮ ዝነበሮ ኢንፑት ግን ከምቲ ዝድለ ኣይገበሮን ጥራይ ዘይኮነስ ርኢና ኢና። ኩሉ ዝመንእሰይ ኣበይ ኣሎ ሕጂ? ኣብ ደገ እዩ ዘሎ። ሕጂ ብውልቂ እቲ ኢንቨስት ዝተገብረ ነታ ሃገር ጠቒምዋ ዶ እንተ ደኣ ኢልና ኣይጠቕማን። ነቶም መንእሰያት ግን ኣይጠቐሙን እንድሕር ዝብል ኮይኑ ሰብ ኢሉ ነብሱ ከታለዘለ ካልእ ትረፍ ካልእ ትረፍ ዋላ እቲ ፊዚካል ከምቲ ዝበልኩኻ እቲ ሃገራዊ መንነት ንባዕሉ ኣነ ሕጂ ካብ ሓደ ካብ ወዲ ዓዲ ቀይሕ ዝመፀ ወይ ካብ ሰንዓፈ ዝመፀ ወይ ካብ ሳሕል ዝመፀ ካብ ኩናማ ዝመፀ ኣብኡ እየ ዝረኽቦ፣ ምስኡ እየ ዝሰርሕ። ስጋዕ ክንደይ ሰብ ኩሉ ካብ ኩሉ ከባቢታት መፂኡ ማዕረ ዕድል ተተዋሂቡ ሕጂ ብዙሕ ኣሎ። ስትራታስ እዩ ማለት መጨረሻ እውን የብሉን። ኣብ ኩሉ መዳያት ናይቲ ህንፀት ናይ ሓደ ሰብ ዓብዪ ኣበርክቶ እዩ ነይርዎ እቲ ታሽሙ ብሓባር ኮይንካ ምስራሕ ማለት እዩ። እቲ ኣበጋግሳ ከምቲ ዝበልኩኻ ዝተፈላለዩ ሰባት እውን ብደገ ሓገዝ ዝህብዎ ኣለዉ እንድዮም ዘይንገረሎም ኣለዉ። ክኢላታት እኮ ካብ ደገ ሃገሮም ከገልግሉ ዝመፁ ሞያ ክንገብር ኣለና ዝብሉ ናይ ሕክምና ትካላት ዝኸፍቱ፣ ቤት ትምህርቲ ነርሲ ዝኸፈቱ፣ ዶክተራት ዝኸፈቱ፣ እዚኦም ኩሎም እቲ ሃገር ጥራይ እቲ መንግስቲ ጥራይ እኮ ኣይኮነን ዝገብሮ፣ ካልኦት ኣለዉ ኣበርክቶ ዝገብሩ። ኣባና እውን ከምኡ ነይሮም፣ በብቲ እዋን ዝመፁ ናቶም ርእይቶም ሂቦም ዝኸዱ፣ ንሕና እውን ከምኡ እቶም ኣብኡ ዝነበርና ገለ። ሕጂ ናይ ኩሉ ምላእ ፅቡቕ እዩ ነይሩ እቲ ሓሳብ። ኣብ መጨረሻ ግን እንታ ዝበልኩኻ እያ፣ ክትገበር ግን ኣይትፀብቕ ኮይና እታ ጉዳይ። ነቲ ሃገር ኣገልጊልዋ ዶ ኣይመስለንን። ነቲኦም ውልቀ ሰባት ግን ፍልጠት እዮም ወሲዶም። እንድሕር ደኣ ካብኡ ክመሃሩ ደልዮም ኣይ ቲንክ ኣይተማሃሩን ክበሃል ኣይከኣልን። እዚ ኩሉ ፋሕተርተር ናይዞም ውሑዳት ዋላ እኳ ኩሎም እንተደይኮኑ ኣብ ኣሜሪካ ከይዶም ዓበይቲ ማሽነሪታት ኣብ ኤሮፓ ኣብ ብዙሕ ትካላት ኣብ ዝኸድካዮ ኤርትራዊ ኣብዚ ዘለኹ ቦታ ኣነ ሕጂ ኣብ ዓዲ እንግሊዝ ኣብ ዝኾነ ቦታ ኤርትራዊ ዝኣተዎ ዳርጋ 99 ካብ ሚእቲ እቶም ኣብኡ ዘለዉ ስራሕ ከማኻ እባ ወዲ ዓዲ ከምፀልና እዮም ዝብሉ። ስለዚ ምስ ኩሉ ትምረቱ ምስ ኩሉ እቲ ጉድለታቱ እንተኮይኑ ዘይገብር እቲ ኢንተንት ካሊእ እዩ። እቲ ፖለቲካል ኢንተንት ንግደፎ እሱ ንርስዓዮ። እቲ ናይ ሰብ ምዕባለ ክገብሮ ዝተፈቲኑ ዝነበረ ግን እቲ ሰብ ከዓ ዝወሰዶ ባዕሉ እቲ ዳይናሚክ ኣሎ እንድዩ ናይ ሰብ። ንስኻ ዋላ ብሕማቅ ጌርካ ሃቦ ግን ኣእቲኻዮ እንዲኻ ኣብቲ ገዛ ኣርኢኻዮ ኣለኻ እታ ማሽን ከመይ ትግበር ናቱ ወሲዱ እሱ ከዓ ንነብሱን ነቲ ከባቢኡን ዝቀየረ ብዙሕ ሰብ ኣሎ። መዓት ሕርሻታት ዝገበሩ ኣለዉ ኤርትራ፣ መዓት ኣግሮ ኢንዳስትሪ ክገብሩ ዝኽእሉ ዝሃቀኑ ዋላ እኳ እቲ ዕንቅፋት እንተሎ። ስለዚ ምስ ኩሉ ብግምት ኣእቲኻ ሲ ብጀካ እቲ ጌጋታት ኣብ ኢምፕሊመንቴሽን እቲ ሃቀነ ግን ቅዱስ ጥራይ ዘይኮነስ ገና ክቕፅል እዩ። እሱ ጥራይ ጌርና ኢና ከማን ሃገርና ንሃንፅ እየ ዝብል ኣነስ። ሕጂ ክልተ ነገራት ኣለዋ፣ ሰለስተ ነገራት ኣለዋ ደሓነይ ግን ኣብ ሓደ ክንጥምረን ኢና። ሓደ እቲ ዲስፕሊን ተባሂሉ ዝግለፅ ወታደራዊ ዲስፕሊን ነቲ መንእሰይ ድሁልን ትሑትን ንነብሱ ንመሰሉ ጠጠው ኢሉ ክዛረብ ዘይክእልን ገይሩ ከም ዝቆረፆ ይግለፅ እዩ። ንስደት ምስ ወፀ ካልእ ተረፍ ኢትዮጵያ ከማን ከይተረፈ ንመሰሉ ጠጠው ኢሉ ዘይቃለስ ብዘይካ ገንዘብ ሂቡ ወይ ከዓ ገለ ነገር ለሚኑ ክወፅእ ተዘይኮይኑ ሲ ስለምንታይ ከም ዝኾነ ኣለኹ፣ እንታይ ትገብሩ ኣለኹም፣ እንታይ ኣበሳ ኣለኒ ኢሉ ተቢዑ ክዛረብ ዘይክእል ኮይኑ ወፂኡ ኣሎ። ስለዚ ዓቢ ሃስያ ነይርዎ እቲ ብሳዋ ዝተገብረ ወይ ዝግበር ናይ ምስልጣን በሎ ናይ ወታደራዊ ታዕሊም በሎ ክንድኡ ዓቢ ሃስያ ነይርዎን ኣለዎን ተባሂሉ ይግለጽ እዩ። ብካልእ ሸነኽ ከዓ እቶም ነቲ ስርዓት ደገፍቱ ዘለዉ ከዓ እዚ ብሳዋ ዘሎ መንእሰይ እንተዘይህሉ ነይሩ ሃገር ኣብዚ ዝሓለፈ ክልተ ሰለስተ ዓመታት ኣብ ኢትዮጵያ ዝተፈጥረ ናባና ሊሕሙስ ግዳይ ምኾነት ነይራ ኢሎም ከዓ ብኣወንታ ዝገልፅዎ ከዓ ኣለዉ። ንዕኡ ከዓ ብካልእ ሸነኽ ከዓ ኣበይ ከም ዝመውት ዘይፈልጥ ወተሃደር ግዳይ ኮይኑ ኢሎም ዝገልፅዎ ከዓ ኣለዉ። ብካልእ ወገን ከዓ እቲ ስርዓት ሲ ሃገር ባዕላ ትፈልጥ ኢሉ ዘይግድሶ እዩ። እቲ ወተሃደርን ወተሃደራዊ ሓለፍቲ ናይቲ ሃገርን ግን ይከላኸሉ ኣለዉ። ኣብ 2000 ዓመተ ምህረት እውን ብወገን ዓሰብ ኮነ ብካልእ ከባቢታት ሃገር ጥራሓ ክትተርፍን ወራሪ ኣትዩ ክዘምታን ዘይደልዩ ኣይነበሩን። እቶም ላዕለዎት እቶም ሶፍትዌር እቶም ረቂቕ ትብሎም ዘለኻ ግን እቶም ወተሃደራውያን ሓለፍትን እቲ ወተሃደርን እዩ ኣድሒንዋ ገለ ዝብሉ ኣለዉ። ሕጂ ካብ ዲስፕሊን ኣትሒዝካ ክሳብ እዚ ሰለስተ ኣርባዕተ መግለፂታት ክትሪኦ ከለኻ ንዓኻ እንታይ እዩ ንባብካ? ማለት ከመይ ኢኻ ትርድኦ? ቀዲምካ እታ ናይ ዲስፕሊን እሞ ኣብ ስደት ወፂኡ እውን ክሳብ ክንድኡ ነብሱ ትሒቱ ግዳይ ናይ ብዙሓት ዘረፍቲ ዓመፅቲ ዝኸውን ዘሎ ከዓ ከይረሳዕና። መጀመርያ ንዓኣ ዋላ እንድሕር ክንዛረበላ ኮይና እቲ ፕሬሚስስ ልክዕ ድዩ ኣይልክዕን ርግፀኛ ኣይኮንኩን። ምክንያቱ መፅናዕታዊ ስለ ዘይኮነ ኣብቲ ሓፈሻዊ ኣበሃህላ ናይ ሰባት ጌርና ጥራይ ወይ ከዓ እቲ መብዛሕትኡ ሰብ ከም ልሙድ ገይሩ ዝዛረበሉ ወሲድና ከም ሓደ ፅኑዕ ጌርና ክንዛረበሉ ነቶም መፅናዕቲ ገይሮም ዝሰርሑ ሰባት ፍትሒ እውን ስለ ዘይህብ ንሱ ኣነ ከም ሓደ ቅቡል ዳታ ገይረ ክወስዶ ኣይክእልን እየ። ነቲ ናትካ ደይኮንኩስ ይበሃል እዩ። ንስኻ ጥራይ ኮንካ ኢልካዮ ዝኾነ ሰብ ዝብሎ እዩ። ግን ኩሉ ግዜ ኣነ ኣብ ኮሽን ማርክ ዘእትዎ እዩ ማለት እዩ። ሕጂ እንታይ እዩ ሳህራ ብእግሮም ዝሰገሩ መንእሰያት ከመይ ገይሩ ሓደ በትሪ ሒዙ ጠጠው የብሎም እንድሕር ኢልካኒ ሓድሽ ነገር እኮ ኣይነበረን ኣብ ሳዋ ይኹን ድሕሪ ናፅነት። ንሕና መቐፀልታ ናይቲ ገድሊ እዩ ኩሉ እቲ ተተሓሕዛና ሲ እታ ንፈልጣ ኢና ጌርና። ሕጂ እቲ ዲሲፕሊን ብዝተፈላለየ መልክዑ ክትገልፆ ትኽእል ኢኻ። ወተሃደራዊ ዲሲፕሊን ዝብል እቲ ውልቃዊ ዲሲፕሊን ናትካ የልምሰካ እዩ ማለት ኣይኮነን። ኣብቲ ኣብ ሰውራ ዝነበርናሉ ግዜ ግን ምልስ ኢልና ኩሉ እቲ ነገራት እንድሕር ክንጥምቶ ፈቲና ድሕሪ ናፅነት እውን እንተኾነ ድሕሪኡ ምክንያቱ ከተኣሳስሮ ስለ ዝደለኹ እየ። ድሕሪኡ እዚ ናይ ዕለት 13 ብወዲ ዓሊ ዝተገብረ ይኹን በዞም 15 ዝተፈተነ ብ94 ዝተፈተነ ብገለ ዝተፈተነ ኩሉ ሲቪል ዝፈተኖ ታሽሙ እኮ የለን። ኩሉ ተጋደልቲ እዮም ነዚ ስርዓት እዚ ክቃወሙ ዝፍትኑ ዘለዉ። እዞም ሕጂ እውን ብቐንዱ ናይ ብሓቂ ብሕመረት ማለት እዩ። ብስእልካ ብሃውሪ ታሪኽካ እናደምሰስካ፣ ታሪኽን ገድልን እንዳናሸኻ ምቋም ዘይኮነስ ናይ ብሓቂ ንሃገር ብህንፀትን ብፍቕርን ሕጂ እውን ዝቃለስ መብዛሕትኡ እቲ ተጋዳላይ ዝነበረ እዩ። ስለዚ እቲ ቀመር ሓደ ሓደ ግዜ ድላይካ ጌርካ ናይ ምቕራብን ናይ ምባልን ኣሎ። ስለዚ ንዕኡ ሓደ ክንጥንቀቐሉ ዘለና ነገር ኣሎ። ካልኣይ ነገር እዞም መንእሰያት እዚኣቶም ሲ ኣብ ሳዋ ስለ ዝተቐጥቀጡ ድዮም ከምኡ ኮይኖም ወይሲ ከም ሕብረተሰብ ንሕና ሲ ከም ሕብረተሰብ እንታይ ዓይነት ሕብረተሰብ ኢና? ካበይና ግዲ ንመፅእ ንሕና? ካብ ሓደ ብሃይማኖት ብስነ ስርዓት ኣቦኻ ክብር ገለ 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 ዝብል ኣሎ ሓደ። ካልኣይ ነገር ቀዳምነታት ናይቲ ድሌታት ናይ ነገራት ኣሎ። ንኣብነት ክትወፍር ከለካ ካብ ገዛኻ ክትወፅእ ከለካ ንሓንቲ ነገር ክትገብር ኢኻ ትብገስ ዘለካ። እንጂ ንኣብነት ኣነ ካብዚኣ ፖይንት እዚኣ ወፂኤ ሱዳን ሓሊፈ ብሊብያ ገይረ ንዓዲ ጥልያን ክኣቱ ክደሊ ከለኹ እታ ናተይ ድሌት ንዓዲ ጥልያን ምእታው እያ እምበር ኣብ መገዲ ካልእ ጓል መገዲ ገይረ ጅግንነተይ ኣርእየ ገለ ኣይኮንኩን ክሰርሕ ዝወፅእ ዘለኹ። ስለዚ ዕላምኡ ይፈልጥ ነይሩ እዩ መንእሰይ ናብ ሓንቲ ቦታ ክበፅሕ ኢሉ፣ ነቲ ዕላምኡ ንዓኣ ክሳብ ዝረኽባ ተፀቒጡ ይሓልፍ ነይሩ እዩ። ሰብኣይ ኣይኮነን፣ ባርያ ተሰሪሑ እዩ ዝወለዶ እዚ ገለ ገለ ንዝብል ምናልባት ንሳ መፅናዕቲ ተድልያ ስለ ዝኾነት ኣነ ብዙሕ፣ ብጣዕሚ ካልእ እውን ሳዕቤን ስለ ዘለዋ፣ ተጠንቂቕና እንተሓዝናያ ፅቡቕ እዩ በሃላይ እየ። እቲ ባህሊ ግን ብገድሊ ትሒዙ ብህዝብና ትሒዙ ብገለ ገለ ዝመፀ ብናይ ሃይማኖት በሎ ብናይ ገለ በሎ ቁሩብ ኤርትራውያን ናይ ትሕትና ናይ ስነ ስርዓት ምግባር ናይ ምእዛዝ ናይ ገለ ባህርያት ስለ ዘለና ካብኡታት ተኣሳሲሩ ዝመፀ እዩ እምበር ንበይኑ ተነፂሉ ኣብ ሳዋ ዝተኮስኮሰ እዩ ኢለ ክድምድማ ንዓይ ቅንዕቲ ኮይና ኣይትስማዕንን። ብድሕሪኡ ግን ብድሕሪኡ ምስ ምንታይ ኢና ክነተኣሳስር ፈቲና? እታ ካልኣይቲ ሕቶ እንታይ እያ ነይራ? ምስኣ ትቐፀለት። ካልኣይቲ ሕቶ እቲ ወታደራዊ ክንፊ ናይቲ ሃገር ሲ ከም ዝበልካዮ ክትጠቕሶ ፀኒሕካ ኢኻ ካብ 90ታት ኣትሒዙ ነቲ ስርዓት ዝተቃወመ ዝተቃወምኡ ዝገለፀ ግዳይ ዝኾነ ክሳብ 2013 ጥራሕ እንድሕር ርኢናዮ ንሱ እዩ እቲ ወታደራዊ ሓይሊ ናይቲ ሃገር እዩ። ሓለፍቲ ምስኦም ዝተሓባበሩ ተራ ወታደራት እውን ክኾኑ ይኽእሉ እዮም። ኮይኑ ግን ነታ ሃገር ምስ ስርዓት ኮይኑ ዝሕምሳ ወይ ከዓ ዝከታተል ዘሎ ጌርካ ይግለፅ እዩ ብደገ በቲ ሓደ ወገን፣ በቲ ሓደ ወገን ከዓኒ ዝከላኸልን ሃገሩ ዘውሕስን ጌርካ ከዓ ግለፅ እዩ። ሕጂ ኣየናይ እዩ እቲ ቁኑዕ ማለት ንስኻ ከመይ ኢኻ ተንብቦ? ኣየናይ እቲ ቁኑዕ ኢለ ከዋጥረካ ገለ ዘይኮንኩሲ ንስኻ ከመይ ኢኻ ተንብቦ? እንታይ እዩ ኣወንታዊ ናቱ እንታይ እዩ ኣሉታዊ ናቱ? ኣብ ደገ ኮይንና ኸ ከመይ ኢና ክነንብቦ ዝግባኣና ንሕና? እወ እቲ ሕጂ እቲ ሱሩ እንድሕር ደኣ ምሻለካ ንነፃፂልካ ነቲ ጥዕመካ ጥራይ እንዲኻ ትዛረብ ኩሉ ግዜ እቲ ፀገም ንሱ እዩ። ሕጂ ኩሉ ግዜ እንታይ እዩ ኣብ ውትድርና ሲ ሓደ ነገር ኣሰስ ክትገብር ከለካ ብፍላይ ኩናት ወዲእካ ምስ መፀኻ ኣሰስ ክትገብር ከለካ ናይ ታሽም ቶታል ኢምፓክት ኣሰስመንት ክህልወካ እዩ ዘለዎ። ሕጂ እንታይ እዩ ዝበሃል እቲ ተርም ናቱ ትሬድስ ኦፍ ኮንቲኒቲ እዮም ዝብልዎ። ሕጂ እቲ ትሬድስ ኦፍ ኮንቲኒቲ እንታይ እዩ? ሓደ ዓብዪ ግራም እዩ ማለት ስእሊ ኣሎ ከምዚ ግራፍ ማለት እዩ። ሕጂ እዚ ስእሊ ሓደ ከቢብ ኣሎ ኣብ ውሽጡ ትሪያንግል ኣለዎ እንድሕር ደኣ ኢማጂን ክንገብሮ ክኢልና ማለት እዩ። ሕጂ እንታይ እዩ ዘርኢ ኣብኡ ግዳማውን ውሽጣውን ረቋሒታት እንዳበለ ንብዙሕ ነገራት ኣብ ግምት ኣእቲኻ ክትዛረብ ከለኻ ናይ ደገ ስእሊ ዘለካን ናይ ውሽጢ ስእሊ ዘለካን ኣነ ሕጂ ኣበየናይ ደረጃ በየናይ ደረጃ እየ ዝገልፅ ናተይ ውስን ክኸውን እዩ። ንኣብነት እታ ዘምፀኽዋ ዘረባ እንታይ እያ? ንኣብነት ኩናት ይግበር። እዚ ኩናት እንድሕር ደኣ ከም ገለ ፈሺሉ ወይ ገለ ነቲ ተራ ወተሃደር ኬድካ እንድሕር ሽሻይ ሓቲትካዮ እንታይ እዩ ዝብለካ? እሱ ጥይት ኣይነበረናን እኹል እዩ ዝብለካ። ነቲ መራሒ ጋንታ ተሓቲትካዮ ደገፍ ናይ ከቢድ ብረት ኣይነበረናን እውን ክብለካ ክእል እዩ። ዳሕራይ ናይ ንመራሒ ሓይሊ እንተኸይድካዮ እቲ መራሒ ብርጌድና ሲ ከምቲ ዝድለ ኣይሓበረናን፣ እቲ ቦታ እውን ኣይንፈልጦን ኢና ነርና፣ ስትራቴጂ ገለ ብለካ። እንድሕር ደኣ ነቲ ጀነራል ሓቲትካዮ ከዓ እዚ መንግስቲ ጥዕና ኣይነበሮን፣ ኣብ ዘይ ጉዳይና እትዩና እዩ ዝብለካ። ሕጂ ነፈርቲ እውን ኣይመፃናን ክብለካ ክእል እዩ። እቲ ዝነበረና ዕጥቂ እንድሕር ደኣ ብካልእ ፖለቲካ ኣውፂእና ከዓኒ ናይ ቴክኖሎጂ ክንዛረብ እንተኮይና ከዓኒ እቲ ዝነበረና ብረት ኩሉ ሲ ብግቡእ ካብ ግቡእ ቦታ ዝመፀ ኣይነበረን፣ ከምቲ ዝድለየ ኣድማዕን። ንሕና ዝተነገረና ከምዝን ከምዝን ክሰርሕ እዩ፣ እተን ነበረና ድሮናት እዝን እዝን ገብራ እዩ ዝግበአን፣ ግን ሞደርን ይነበራን። ኢንፋክት እተን ካላሽን ኣብ ሰራዊት ዝዓደልናየን ኣይፈለጠን እቲ ሰራዊት እምበር ካብ ብላክ ማርኬት ተገዚአንስ ሕማቕ እየን ነይረን ከማን ክብለካ ክእል። ሕጂ ኣበይናይ ቦታ ኮይንካ እንታይ ኢኻ ክትገልፅ ትደሊ ዘለካ ከከም ጥዕመካ ክትገልፆ ትኽእል ኢኻ። ገለ ብዘይፍልጠት ማለት እዩ። ገለ ግን እዚ ኩሉ እንዳረኣየ ከሎ ንኩሉ ገዲፉ ነታ ተድልዮ ኩርናዕ ጥራይ ወሲዱ እዚኣ ከምዚኣ እያ ነይራ ኢሉ እንድሕር ክገልፆ ፈቲኑ ኩሉ ግዜ ምናልባት ነቲ ዘለካ ኣጀንዳ ሰርቭ ክገብረልካ ክእል እዩ። ናይ ብሓቂ ጥዑይ ኣሰስመንት ክገብር እንደለየ ሰብ ግን ንኩሉ እቲ ሰርከምስታንስ ክገልፅ ይኽእል። ንበል ትብሎ ነርካ ሕጂ ንኣብነት እዞም መንእሰያት እዚኣቶም ሲ ገድሊ ድገምኒ እንዳበልና ከለናስ ካብ ገድሊ ንላዕሊ ደጊሞም። ሃገር ዋላ እኳ ብቕንዕና ይኹን ብዘይቅንዕና ሃገር ኣትሪፎም ጥራይ ዘይኮነ ተኣምር ገይሮም እየ ክብለካ ዝኽእል። ካብቲ ዝተጋደልናዮ ግዜ ካብ ገሌና ማለት እየ ናይ ኩልና ዘይኮነስ ካብ ናህና ዝሓለፈ ግዜ እዮም እኮ ኣብዚ ሰራዊት ዘለዉ። 30 ዓመት እኮ ኮይኑ ድሕሪ ናፅነት ኣብ 30 ዓመት ዝገበሩ ዳርጋ ከባቢ 30 ዓመት ዝገበሩ መንእሰያት ኣለዉ። እዚ ነዚ ኩሉ ነገር ተፃዊሮም ገለ እዚኣቶም ሕጂ ከምዚ ቴም ዝገበርካዮ ወይ ከዓ ዘግርዓኻዮ ፈረስ ጌርካ እንተ ደኣ ክትገልፆም ደሊኻ ክትገልፆም ትኽእል ኢኻ። ተደሊኻ ግን ናይ ብሓቂ ኣገልገልቲ ሃገር ኢልካ ንሃገሮም እዮም ዘገልግሉ ዘለዉ፣ መስዋእቲ ከፍሉ ኣለዉ። ፅባሕ ንግሆ ዝመፅእ መንእሰይ ሽዑ እሱ ኣብ ዝጠዓሞ ግዜ ኮይኑ ዴሞክራሲ ተማሂሩ ድዩ ገለ ገይሩ ደኣ ዓዲ ይትከላ ከዓ ክትብል ትኽእል ኢኻ። ስለዚ ብዝደለኻዮ መልክዕ ርኢኻ ጥራይ ሓደ ነገራት ክትገብር ዓዲ ክትሃንፅ ኣይትኽእልን ኢኻ። እንቶይ ናይ ዓሰብ ዘምፅኻዮ ነይሩ ነጥቢ ካልእ ኣብ ዝተፈላለየ ከባቢታት እውን ጌና ዘይተዘርበሉ ጥራይ መብዛሕትኡ ግዜ ክዛረብ ከለና ንሕና ታሪክ ክንብል ከለና ናይ ገድሊ ጥራይ ኢና ንዛረብ። ሕጂ ግን እዚ 30 ዓመት ዝሓለፈ ክንደይ ወራራት ሓሊፉ ክንደይ ነገርን ክንደይ ጅግንነት ናይ መንእሰያት እውን ተገይሩ እዩ። ናይዚኣቶም ክንገር ምስ ጀመረ ሽዑ ምናልባት ሰብ ክበራበር ይጅምር ይኸውን። ከምቲ ዓንቶይ ዝብሎ ነበርኩ ምናልባት ኣድቨርታይዝ ናይቲ መፅሓፍ ዳ ከይመስል እምበር ነቲ ንፈልጦ ዝመስለና ነበረ ታሪክ ከም ብሓድሽ ኣብ ካልኦት ፅሒፎሞ እቶም ዓበይቲ ብካልእ ዓይኒ ጠመትዎ ምስ ረኣናዮ ወይለይ ኢልካስ ግትእ ንክትብል ንክትሓስብ ንክተሰላስል። ምክንያቱ ከምቲ ኣቐዲመ ዝበልኩካ ሎሚ ፅቡቅ ትገብር ካብኡ ዝፀበቐ ከም ዘሎ ምስ ፈለጥካ ከዓ ነቲ ዝሓሸ ኢኻ ትገብር። ስለዚ ሓንሳብ ከምዚ እዩ ሓንሳብ ታሽሙ እዩ ገለ እታ ኢንቴንሽን ኣሰራርዓን ኣካይዳን ስርዓትን ናይቲ ውልቂ መላኺ ነብሱ ዝኸኣለ ኣርእስቲ ንግደፎ እሱ ንዑ እንዳእተና እንድሕር ኣብ ዝኾነ ክንዛረብ ኮይንና ግን ሃገር እውን ኣይክትህሉን እያ ማለት እዩ። ስለዚ ኣነ ምስ ኩሉ ብግምት ኣእቲና ክንሪኦ ከለና እዞም መንእሰያት እዚኣቶም I don't think እቲ ወታደራዊ ክንፊ ጥራይ ከማን ኣይኮነን። ንቕሓት እውን ንባዕሉ ሲ ኪኖ ዝንዛረቦ ዘለና እዩ። ንቑሓት እዮም። ሃገሮም ኣበየናይ መዓልቲ ሃገሮም ታሽሙ ገብሩ ኣየናይ መዓልቲ ከዓ ገዲፎሞ ከዱ ፈልጡ እዮም መስለኒ። ከምኡ ኮይኑ ይስምዓና። ሕራይ እዚ ዛዕባ እዚ ብሓደ ወገኑ ኣገዳሲ እዩ። ምክንያቱ ዝበዝሕ ግዜ እቶም ደገፍቲ ናይቲ ስርዓት ንኩሉ እቲ ብወታደራዊ ክንፍን ካልኦት ኣብ ኤርትራ ዘሎ ነገርን ብኣወንታ ጥራሕ ብምግላፅ እዮም ሰባት ምማም ክብል እኽእል እየ። እቶም ሓደ ወገን ከዓ ኩሉ እቲ ብኤርትራ ዝግበር ዘሎ ብኣሉታ ብምግላፅ እዮም ሰባት ኣፅሚሞም። ንሕና ንፍትን ዘለና ንስኻ እውን ትፍትን ዘለኻ ክልቲኡ ወገን ብሓደ ልሳን ከመይ ገይሩ ይግለፅ፣ ከመይ ገይሩ ኣወንታን ኣሉታን ናይቲ ኤርትራ ትሓልፎ ዘላ፣ መንእሰያት ዝሓልፎ ዘሎ፣ ህዝቢ ዝሓልፎ ዘሎ፣ ወታደራት ከ ዝሓልፎ ዘሎ ይግለፅ። ስለዚ ኣወንታዊ ናይ ሓደ ነገር ኣሉታዊ ናይ ሓደ ነገር ኣብ ሓደ ርኢና ክንገልፆ ኢና ንፍትን ዘለና። ሕጂ ካብዚ ናይ ወታደርን ካብዚ ናይ ስልጠና ወታደራውን ካልእ ካልእን ከይወፀና ከለና ብወገን ኢትዮጵያ እውን ዝመፅእ ኣሎ። እዚኣ ኤክስትራ ሕቶ እያ። ድሕሪ ኣፍሪካ ኣለየ ክሓተካ። ኤክስትራ እውን ዝመፅእ ኣሎ፣ ካብ ኢትዮጵያ ትረንድ ዝመፅእ ኣሎ። ሕጂ ዓሰብ ናትና ክትከውን እያ፣ ዓሰብ ናትና ነይራ እያ፣ ባሕሪ ናትና ነይሩ እዩ ዝብል ኣሎ። ኣብዚ ሰዓት እዚ እውን እቲ ወታደራዊ ክንፊ ናይቲ ሃገር እዩ ተራ ክህልዎ ትፅበዮን ትኣምንን ማለት እዩ። ሕጂ ስኻ ከመይ እዩ እቲ ናትካ ኣናብባ ኣብዚ ኸ? እንታይ እዩ እቲ ናትካ ርእይቶ? ከምቲ ዝበልካዮ እዩ። ኣብቲ ምልስ ኢለ ብታ ሕቶኻ እቲ ሃቐነ ናይዚ ስኻ ትገብሮ ዘለኻን ናይዚ ንዛረበሉ ዘለናን ምልስ ኢለ ጥምታ እሞ ዳሕራይ ናብዛ ሕቶኻ ክምለስ። እቲ ክልተ ጫፍ ናይዛ ሃገር እንድዩ ከፊኡ ዘሎ። እቲ ሓደ ካብቲ ስርዓት ክሃድም ኢሉ ሲ ናበይ ከም ዝኸደ ዘይፈለጠ ተቃዋማይ ኣሎ። ንሱ እንታይ እዩ ዝገብር? ናይ ግድን ኣይደንቲቲ ናቱ ከውፅእ ነይርዎ ማለት እዩ። ሕጂ እዚ ኣይደንቲቲ ናቱ ግን ኖት ነሰሰርሊ በቲ እሱ ዝመስሎ ዘሎ ሲ ኤክስትሪም ምስ ከደ ሲ ሓደ ወዲ ሲ ዕላል ክኾነካ እዩ ማለት እዩ፣ ዘመድ እዩ። ሓደ ኣውራጃ ተወዲቦም ብኣውራጃታት ነይሩ። ሕጂ እዛ ናይ ኣውራጃ ሰራያ ገለ እያ ትብል ናቶም ከስሕቐካ እየ ማለት እዩ። ወላ ሓንቲ ኣብቲ ናይ ከምኡታት ሃለፍተፍ ኣይኣቱን እየ፣ ግን ቨሪ ኢምፖርታንት ንዓይ ኮንቴክስት ኮይናትኒ ማለት እዩ። ከመይ ደኣ ኮይና እዛ ጉዳይ ከምኡ ሓይሽ ኢልኩሞ ገለ ኢለ ደው ኢለ ተዛሪበሉ። በዚ ስዊዘርላንድ እዩ ዘሎ መስሓቂት ወዲ፣ ገጠር ዓብዩ ከሎ ምሁር እዩ፣ ኣብ ዘይተምሃረ ምሁር እዩ። ሕጂ እንታይ ይብለኒ፣ እወ ፅቡቅ ነይራ ጀማምራኣሲ፣ ንሕናስ ብዛዕባ ሰበረና፣ ብዛዕባ ጣፍና፣ ብዛዕባ ገሌና፣ ብዛዕባ ማለት ወግዕና፣ ብዛዕባ ስዋ ሳርማና ንዛረብ መሲሉና እምበር፣ ባህልና ብሓንሳእ ኮይና እቲ ዝዓበናሉ ንዕልል መሲሉና እምበር ዶብ ደስግሩናስ ኣይመሰለናን ኢሉ። ሕጂ እቲ ተቃውሞ ዋላ እቲ ደገፍ ማለት እዩ፣ እቶም ደገፍቲ ከዓኒ ኤክስትሪም ኮይኖም ነቶም ዋላ ንክድግፍ ኢሎም ዝመፁ ዝኸልኡ እኳ ኣለዉ። ቀደም ነይረን ብቆልዑትና ከለና ቤተክርስትያን ገለ ንኸይድ ነርና ሲ ዓበይቲ ኣንስቲ ሲ ነቶም ኣቕሽሽቲ ከይተረፋ ኤክስትሪም ከይደን ሲ ነቶም ኣቕሽሽቲ ዝእዝዛ ዓበይቲ ኣንስቲ ነይረን ዝከራ ቅድሚት ኮፍ ኢለን ነቶም ኣቕሽሽቲ ከማን ክጋገዩስ ዘየፍቅዳሉ፣ ምክንያቱ ከይደን እየን ወፂአን ካብቲ መስመር ኤክስትሪም ኮይነን ማለት እዩ። ሕጂ እዚ ክልተ ጫፋት እዚ፣ እዚ ዳያሎግ ከይገብር እዚ ህዝቢ እሞ ሃገሩ ከይሐዊ፣ እዚ ትብሎ ዘለካ ፀገማት ክመፅእ ከሎ ናይ ደገ ከዓ ብሓባር ኮይኑ ከይምክት ጠጠው ኣቢሎሞ ዘለዉ እዞም ክልተ ጫፋት እዮም ማለት እዩ። ብደገ ዝመፅእ ትረት በሎ ዋላ ገለ ነገራት ብዙሕ ነገር ብዛዕባኡ ክንዛረብ ንኽእል ኢና። ሓደ ዓንቶይ ክዛረብ ከለኹ እቲ ቪዥን ስቴትመንት ናይቲ ሚሊተሪ ኣካዳሚ ክንፅሕፍ ከለና ኩሉ ግዜ እንታይ ኢኻ ትገብር ኣብ ወታደራዊ ቤት ትምህርቲ ሚሊተሪ ጂኦግራፊ ዝበሃል ኣሎ። ሚሊተሪ ጂኦግራፊ ስቕ ኢልካ ኣይኮንካን ትምህር ስለ ሳብጀክት። ኣብ ሚሊተሪ ጂኦግራፊ እቲ ፖቴንሻል ሚሊተሪ ቲያትር ክኸውን ዝኽእል፣ ባትል ፊልድስ ክኸውን ዝኽእል ንዑ ኢኻ ትምህሮ ነቲ ኦፊሰር። ሕጂ ንኣብነት ፖቴንሻሊ ኣብ ኢትዮጵያ፣ ኣብ ሶማል፣ ኣብ ሱዳን፣ ኣብ ቀይሕ ባሕሪ፣ ኣብ ገለ ኣብቲ ከባቢና ዘለዋ እዞም ጎረባብትና ዘለዋ ሃገራት ኣብኡ ክንዋጋእ ንኽእል ኢና። እዚ ፖቴንሻል እዩ። ናብኡ ኢኻ ተዳልዎ ነቲ መጀመርያ መሬት ናይ ሃገሩ ብምልኡ፣ እቲ ቅርፂ መሬት ብምልኡ፣ ድሕሪኡ ግን ወፂኻ ካባኻሲ ትሪኦ ኣብ ቀይሕ ባሕሪ ኩናት ክህሉ ከም ዝኽእል፣ ኣብ ኢትዮጵያ ኩናት ክህሉ ከም ዝኽእል፣ እዚኣን ሕጂ እተን ፖቴንሻል ትረት ናይታ ሃገር ማለት እዩ። ሕጂ ኢትዮጵያ ከም ፖቴንሻል ትረት ናህና ክትቅመጥ፣ እሳ እውን ንዓና ከምኡ ክተቐምጠና ንቡር እዩ። ወላ ሓንቲ ፖቴንሻል ማለት ግን ንምድላው ማለት እዩ። ናቱ ብመሰረቱ ኣምር ናይ ሓደ ሰራዊት ክምስረት ከሎ ናቱ እቲ ቤዚክ ፕሪንሲፕል ዲተረንት እዩ ማለት ገለ ንከይመፅእ ክገትእ ዝኽእል ዓቕሚ ኢኻ ትገብር ዘለኻ። ቁፅሪ ክተብዝሖ ከለኻ፣ ተዓሊሙ ክተብዝሖ ከለኻ፣ ወታደራዊ ምርኢት ክትገብር ከለኻ፣ ሓደ ሓደ ግዜ ብረት ናይ ነፈርቲ ይኹን ናይ መሬት ገለ ክትገብር ከለኻ ንክትዋግኣሉ ዘይኮነስ ብደገ ምስ ረኣየካስ ወይለይ እዚኦም ላምዓሰ ቅረቡ ኮይኖም ክትብል። ነብሱ ዝሃንፅ ሰብ ኣብ መገዲ ሲ መን ይቐርቦ? ክኸይድ ከሎ ኣብ መገዲ ንሓደ ቀጢን ድኽም ኢሉ ከምዚ ኢሉ ዝኸይድ ሰብ ከዓ ዝኾነ ይጋፈ። ሕጂ እዚ እቲ ናቹራል ክስታይ እዩ። ሕጂ ነዚ ንብሎ ዘለና ናይ ኢትዮጵያ ትብሎ ዘለኻ፣ ናይ ቀይሕ ባሕሪ ገለ ገለ ትብሎ ዘለኻ ብኩናት ጥራይ ክንፈትሖ ንኽእል ኢና? ኣይንኽእል ኢና። ወታደራት ንዛረብ ስለ ዘለና ምናልባት እቲ ርእስቲ ከነግፍሓና ከፀግመና ይኽእል እዩ። ግን ኩሉ ግዜ እንታይ እዩ እታ ዝበልኩኻ እያ። ውትድርና ኩሉ ሻዕ መቐፀልታ ናይቲ ፖለቲካ እዩ። እቲ ፖለቲካዊ ስራሕ እንድሕር ደኣ ብግቡእ ዝሰርሕ ዘየለ ኮይኑ፣ እቲ ዲፕሎማሲ ዝሰርሕ እንተ ደኣ ዘየለ ኮይኑ ናበይ ትኸይድ ማለት እዩ? ኣብ ባእሲ ትኸይድ። ጎረባብቲ እንድሕር ሰላም ዘይብሎም ሰብኣይን ሰብኣይን እቶም ጎረባብቲ ሽዑ ክበኣሱ ጅምሩ። ኣንስቲ ምስ ተባእሳሲ ያላ በል እስኻ ኮፍ ኢልካ ከለኻ እምበር ሰይቲ ክስቶ ከምዚ ኢላትኒ ምስ በሎ ሰብኣይ ሰበይቱ ከሐጉስ ክበኣስ ዝጅምር ማለት እዩ። ምክንያቱ እቲ ፖለቲካ ናይቲ ከባቢ ዝሰርሕ ስለ ዘየለ። ሕጂ ካብ ኢትዮጵያ ትረት ተመፂኡናስ እንታይ ንገብር ከም ህዝቢ ተልካኒ፣ መጀመርያ ከም ህዝቢ ሓደ ክንከውን ኣለና። መጀመርያ ንሕና ሕርኽርኽ ክብለና የብሉ። ንመን ኢና ነገልግል ዘለናስ ክንፈልጥ ክንክእል ኣለና። ኣነሲ ክወፍር ከለኹ ህይወተይ ትኣክል እንድሕር ክባ ኮይነ ካልኣይ ግዜ ንሃገረይ ምዃኑ ክፈልጥ ክኽእል ኣለኒ። ነቲ ስርዓት ዝገብሮ ዘሎ ሸብዳዕዳዕ ክኸውን የብሉ። At the same time ግን ዋላ እውን ንሱ ሸብዳዕዳዕ ኢሉ፣ ሕጂ ንኣብነት ቀሊል ኣብነት ክበካሲ ምናልባት ካብቲ ኮንቴክስት ወፃኢ ክኸውን ይኽእል እዩ። ኣብ ኣዲስ ኣበባስ መንእሰያት ተኣሲሮም ለቅነ ኢሎምሲ በቃ ከም ስርዓት ከም ሓደ ዓቢ ዜና ገይሮም ዝዛረቡ ሰባት ምስ ሰማዕኩሲ ናይ ብሓቂ ልበይ ታሽሙ ኮይኑኒ ማለት እዩ። እንታይ ኢና ንኸውን ዘለና? እዞም ሰባት እዚኣቶምሲ እንታይ ከም ዝገበሩ ኣይፈለጥና። ባንዴራ ምናልባት ናይ ኤርትራ ባንዴራ ሒዞም ክኾኑ ይኽእሉ እዮም። ስለዚ ኤርትራውያን እዮም እምበር ካልእ ንፈልጦ የለን። ሰማያዊ ባንዴራ ግን የብሎም። ስለዚ እዞም ሰባት እዚኣቶምሲ እንድሕር ምሳና ዘይኮይኖምሲ ክእሰሩ ኣለዎም። እሞ ከዓ ኤርትራውያን ከማና ደቂ ሃገርና ኣሕዋትና ገሌና ዘማድና እውን ክኾኑ ይኽእሉ። ስለዚ እቲ ኣተሓሳስባና መጀመርያ እቲ ናህና ሎያሊቲ ናብ ህዝቢ ኤርትራ እዩ ክኸውን ዘለዎ መጀመርያ፣ ናብ ህዝቢ ኤርትራ፣ ድሕሪኡ ናብታ ሃገር እዩ ክኸውን ዘለዎ። መንግስቲ ግን ኩሉ ሻዕ ኮንተንሽን። ሕራይ እቶም ደገፍቲ ከምቲ ዝበልካዮ ንዖም ክትዕቦም ተበለፅቲ ስለ ዝኾኑ ከምኣ ክገብሩ እዮም ክሳብ ዘሎ ማለት እዩ። እቲ ተቃዋማይ ጥራይ ኣነ ዘገድሰኒ፣ ምክንያቱ ናተይ ሎያሊቲ ሓቂ ዘረባ ሓይሽ ነቶም ናይ ብሓቂ ካብ ኣርባዓታት ስሳታት ጀሚሮም፣ ካብ ጀብሃ ጀሚሮም ዕድሚኦም ግዜኦም ኣጥፊኦም ጥዒት ሃገር ንክትብልወና ዝተኣስሩ ሰባት ተልዮም ድምፆም ከይጠፍእ ዝቃለሱ ዘለዉ እዩ። እዚ ብጎኒ ጎኒ ብሶሻል ሚድያን ብገለን ዝምዕበል ዘሎ ነገራት ግን ከጋግየና የብሉ። እንድሕር ኢትዮጵያ ንኤርትራ ክትወፍር ኢላ ትብገስ ኣላ ኮይና ሙሉእ ብሙሉእ ሃገርና ዲፈንድ ክንገብር ድሉዋት ክንከውን ኣለና። ምክንያቱ ሃገር እንድሕር ዘይብልና ብዛዕባ ምንታይ ኢና ንዛረብ ዘለና? ብዛዕባ መንበሪ ደኣ ረኺብናስ ኣብ ካልእ ዓዲ ኮፍ ኢልና ኣለና እኮ። ንሕና ሕጂ እኮ ናይ ካልእ ዜጋታት ኮይና ኦልሬዲ። ወላ ሓንቲ ማልሲሲ ኢንተረስት እውን ክህልወናስ ኣይግባእን እዩ እንድሕር ከም ሓቂ ኮይኑ። ካልኦት ሰባት ምስ ተሰደዱ ነቲ ዓዲ እዮም ዘማዕብልዎ፣ እሱ ዓዶም ዝኾኑ። ኣሜሪካውያን ንኣውስትራልያ ከዱ፣ ኣውስትራልያ ኮኑ፣ ኣውስትራልያ ማዕብሉ፣ ዓዲ እንጌሮም ዓዶም ይኸውን ማለት እዩ። ንሕና ግን ልብና ምስ ዓድና እንድሕር ኣሎ ኮይኑ ንብል ኣለና ኮይና፣ ፖለቲካ ከዓ ናይ ኤርትራ እንድሕር ንዛረብ ኣለና ኮይና፣ ኤርትራ ክትህሉ ኣለዋ፣ ህዝባ ክህሉ ኣለዎ። ናይ ስርዓት ጉዳይ ካልእ እዩ እምበር ንኢሳያስ ክብሉስ ንዓባ ከይድካ ጥፋእ እያ ነቲ ሃገር እንድሕር ኮይኑ ግን I don't think ነዊሕ ዝኸይድ ዘረባ እዚ። ፅቡቅ፣ ዝነበረኒ ሕቶታት ወዲአ ኣለኹ። ኣስፋሕ ኣቢልና ኢና፣ ካብ ዝበልናዮ ውፅእ ኢልና ኢና ቁሩብ፣ ግን ተስፋ ገብር ኣይሰልቸዎምን ክኸውን ሰማዕትና። ኣነ ዝነበረኒ ሕቶ ወዲአ ኣለኹ። ዘለካ ርእይቶ ለበዋ ክሰምዕ ድልው እየ። ካልእ ግዜ ብተመሳሳሊ ትሕዝቶ፣ ብፍላይ ብሞያኻ በዚ ዝተምሃርካዮ ከዓ ስፍሕ ዝበለ ዕላል ክንገብር ተስፋ ክገብር እየ፣ ክፅበ እየ። ንሎሚ ግን ወዲአ ኣለኹ። ዘለካ ርእይቶን ለበዋን ክሰምዕ መጨረሽታ። መጀመርያ የቐንየለይ፣ እስኻ ብዕድመ ካባይ ኣዚኻ ዝነኣስካ ኢለካ ኣንተወይ። ኣነ ናተይ ብዓርከይ ናተይ ባህገይ እንታይ እዩ? ኤርትራ ከም ዝኾነ ናይ ዝኾነ ዜጋ፣ ከም ናይ ዝኾነ ኤርትራዊ ዜጋ ማለት እዩ፣ ነታ ኣቦታትና ኣባሓጎታትና ዝተመነይዋ፣ ዓበይቲ ኣሕዋትና ንሕና ዘርከብናሉ መስዋእትን ስንክልናን ኣጋጢሙ ናፃ ዝገበርናይ ሃገር ምናልባት ብቐሊሉ ዝተረኽበ ከይመስለና፣ በዓል ፍልስጤም እንታይ ይኾና ከም ዘለዋ ንሪአን ኣለና። ሃገር ስለ ዘይብሎም ከም ጥጥቆ ንጎ ንጎ ብድላዮም ገይሮም፣ ድላዮም ኣመኽንዮም፣ ድላዮም ሽም ሂቦም ይጥጥቕዎም። ኣበይ ከም ዝሓድሩ፣ ኣበይ ከም ዝውዕሉ፣ ተደሊኹም ንሰሜን ውረዱ፣ ንላዕሊ ውረዱ ብሎም ኣለዎም። ካብኡ ዝዓቢ ነገር ብዓይንና ንሪኦ ዘለና ማለት እዩ። ንሕና ግን ሃገር ኣላትና። ጌጋ ናይቲ ስርዓት ካብታ ሃገርን ካብቲ ህዝብን ፈሊና፣ ቀጣን መገዲ ፍትሒ ሒዝና፣ መራር እያ፣ ቀላል ኣይኮነትን እዛ ትገብራ ዘለኻ ማለት እዩ። እሳታ መንገዲ እቲኣ እንድሕር ሒዝና፣ ሓደ ናይ ጃስቲስ ሜንታሊቲ ዘለዎ መንእሰይ እንድሕር ሃኒፅና፣ ንሕጂ ዘይኮነ ንፅባሕ ንግሆ፣ እዚ ሓላፋይ እኮ ኩሉ ክሓልፍ ሕጂ፣ ኩልና ሓለፍቲ ኢና። ዘይትሓልፍ ሃገርን ህዝብን ግን ክህልወና እዩ። ስለዚ ራእይና ዓቢ ክኸውን ኣለዎ። ኣብ ፅልኢ ዘይኮነስ ኣብ ፍቕሪን ኣኽብሮት ናይ ባህልና፣ ናይ ህዝብና፣ ናይ ኩሉ ሃይማኖታትና፣ ናይ ኩለን እተን ብሄራትና፣ ናይ ኩሉ እቲ ወለዶ ኣብ ኤርትራ ዘሎ፣ ናይ ኩሉ ክብረት ሃሊና፣ ተሰማሚዕና ብክብረት ብቃል እንዲጅምር ኩናት ዘረባና ንሓስበሉ ድላይ ስለ ዝረኸብና ማሕበራዊ ሚድያ ድላይና እንዳተዛረብና ዘይኮነ፣ ሓላፍነት ኣለና። እዚ ወለዶ እዚ ከዓ እቲ ፋውንዲንግ ፋዘር ናይዚ ሃገር እዩ። ስለዚ ንስኻ እዚ ትገብሮ ዘለካ፣ እቶም ከማኻ ዝኣመሰሉ ኮንግራጁሌሽንስ፣ ቀፅሎ። ንህዝቢ ይኹን ንተጋደልቲ ወላ ነዞም ሰራዊት ግን ለበዋ የብለይ። ምክንያቱ ንሳቶም ተኻኽልዎ ኣለዉ። ንሕና ኣብዚ ኣብ ሰላም ኮይና ኢና ንዛረብ ዘለና። ቀፅልዎ፣ ንሕና ኣብ ጎንኹም ኣለና እየ ዝብሎም ኩሎም። የቐንየለይ ስለ ግዜኻን ስለ ዝሃብካኒ መልሲ፣ መብርሂ፣ መረዳእታ። ኣዝየ የመስግነካ ዳንኤል ገርዛ ካብ ዓዲ እንግሊዝ። እዚ ዓርቢ ዝፍኖ ኣብ ኤርትራ እውን ዝስማዕ መደባት እዩ። ስለዚ ካልእ ግዜ ብካልእ ትሕዝቶ ክንራኸብ ኢና። ንሎሚ ግን የቐንየለይ። Thank you። የቐንየለይ ኣነ እውን።